ክቡራንን ተኸታተልቲ ቻነልና፣ ከመይ ቀኒኹም? ኣብ ናይ ሎሚ ትሕዝቶና ቃለ መሕትት እዩ ክህልወና። ሓደ ጋሻ ኸኣ ዓዲምና ኣለና። ኣብ 1978 ናብ ህዝባዊ ግንባር ዝተሰለፈን ድሕሪ ናጽነት ተጣይሱ ብምኽንያት መርዓ ናብ ሕቡራት መንግስታት ኣሜሪካ ብምኻድ ኣብኡ ምስ ሓዳሩን ደቁን ዝነብር ዘሎን ዜጋ እዩ። እዚ ተጋዳላይ እዚ ብዙሕ ተዘክሮን ላዕልን ታሕትን ናይ ቃልሲ ዘሕለፈ፣ ኣውራ ኸኣ ሕድሪ ብጾቱ ስውኣት ብምኽባር ካብ ጓል ክልተ ስውኣት ብጾቱ ዝተወልደት ሓንቲ ዘኽታም ቆልዓ ካብ ገድሊ ኣትሒዙ ናይ ምእለያ ሓላፍነት ብምውሳድ ከም ጓሉ ብምዕባይ ዘመርዓወን ብዓቕሙ እውን ካልእ ሕድሪ ሰማእታቱ ዝፍጽምን ዘሎ ዜጋ እዩ። ነታ ጓል ስውኣት ብጾቱ ዝኾነት ቆልዓ ባዕሉ ምስ በዓልቲ ቤቱ የዕብዩ ኣብ ጽቡቕ ደረጃ ንኽትበጽሕ ዝገበረን እዩ። ነዚ ኤርትራዊ ዜጋ ድማ ኢና ዛንታ ቃልሱ ኣብ እዋን ገድሊ መሰተዓባብያ ናይ ሕድሪ ጓሉ ብዝምልከት ከዕልለና ንሎሚ ዓዲምናዮ ዘለና። ንሕጂ ቀዳማይ ክፋሉ ከነቕርበልኩም ኢና። ምክትታልኩም ዝዕድም ኤፍረም ግደ። ናብቲ ዕላል ታሪኽ ድማ በዛ። ፈለማ ሙሉእ ስምካ ከምኡውን ድሕረ ባይታኻ ኣብ ገድሊ፣ ምስኡ እውን ድሕሪ ተጣይስካ ኢኻ፣ ድሕሪ ምጥያስካ እውን ናብ ስደት ኣምሪሕካ፣ ናይ ስደት ህይወትካ እውን ከመይ ከም ዝመስል ጽሙቕ ኣቢልካ ንገረና። ሕራይ፣ የቐንየለይ ኤፍረም። ኣነ ስዩም ብርሃነ ይበሃል። ኣብ ዞባ ደቡብ ንኡስ ምምሕዳር እምኒ ሓይሊ ኣብ ሓንቲ ቁሸት ተወሊደ። ዕድመይ ንትምህርቲ ምስ በቓዕኹ ኣብቲ ከባቢና ድርኮ ዝበሃል ክሳብ ራብዓይ ክፍሊ ተማሂረ። ድሕሪኡ ሓምሻይን ሻድሻይን ኣብ ክደብዑር ዝበሃል ቤት ትምህርቲ ኣብ ወዲኤ። ድሕሪኡ ናብ መንደፈራ፣ ሳን ጀርጆ ካብ ሻውዓይ፣ ሽዑ ሻውዓይ ኣብ ሳን ጀርጆ እዩ ነይሩ። ክሳብ 10ይ ክፍሊ ኣብ ሳን ጀርጆ ተማሂረ። ትምህርተይ እዩ ዝመስል። ኣብ 75፣ 74 ደርጊ ዕግርግር ገይሩ ምስ ወደቐ፣ ኣብ 75 ትምህርቲ ተቋሪጹ፣ ኣቋሪጽና ናብ ስድራና ንዓዲ ተመሊስና። ድሕሪኡ እቲ ሃገራዊ ጽልዋታት ማለት ዝያዳ ተጋድሎ ሓርነት ኤርትራ ኣብቲ ከባቢና ትንቀሳቐስ ስለ ዝነበረት ኣይደንጎየትን፣ ንዓና ማሕበር መንእሰያት ክትወደበና ጀሚራ። ምስቲ ኣብቲ ተምሃሮ ከለና ዝግበር ዝነበረ ምንቅስቓሳት ከኣ ኣብ ሳን ጀርጆ ዝተፈላለየ ምንቅስቓሳት ዝግበር ነይሩ። ዋላ በቲ መግዛእታዊ ስርዓት፣ ኩልና ከም ንርድኦ፣ ፓሎታት እቲ ሓጺን ዝነበረ ጥልያን ዝተኸሎ ብቀላሚጦሳት ምትካእ ካልእ ካልእ ግበር ስለ ዝነበረ ሕጂ ተምሃሮ፣ ተቃውሞታት ነይሩ። ሰላማዊ ሰልፊ ንገብር ነይርና፣ ዕግርግር ማለት እዩ ኣብቲ ቤት ትምህርትታት። ብፍላይ እቲ ሃይስኩላት ናይ በዓል ሳን ጀርጆ፣ ናይ ደቀምሓረ፣ ናይ ልኡል መኮነን ናይ ኣስመራ እቲ ዝክር። ሕጂ ኣብዚ እዋን እዚ ንዓዲ ምስ ተመለስና፣ ሓፋሽ ውድባት ናይ ተጋድሎ ሓርነት ኤርትራ ተወዲበ፣ ሰርሕ ነይረ። ኣይደንጎናን ግን 76 መጀመርያ ህዝባዊ ግንባር፣ ብምብራቓዊ ሸነኽ ናይ ኤርትራ ምንቅስቓሳት ስለ ዝነበረ፣ እቲ ጽልዋታት ንሰምዖ ስለ ዝነበርና፣ ቀልጢፎም፣ ዋህዮታት ክውድቡና ክኢሎም። ሕጂ ቀትሪ ሓፋሽ ውድባት ናይ ተጋድሎ ሓርነት ኤርትራ፣ ብጸልማት ከኣ ናይ ዋህዮ ስርዓት፣ ሕጂ ዋህዮ ኮይንና፣ ቁጽሪ ዋህዮና 306 ሀ፣ ካልእ ኣካል እውን ነይራትና፣ 306 ለ ትብል ናይ ካልእ ብጾትና ኮይንና፣ ሕጂ ኩሉ እቲ ዘድሊ ሓበሬታታት፣ ብጸላኢ ይኹን ዋላ እውን ናይ ተጋድሎ ሓርነት ኤርትራ ምንቅስቓሳት፣ ንውድብ ህዝባዊ ግንባር ንምግብ ነይርና። ጽሑፋት እውን ነይሩ። ካብ ቀዳማይ ምዕራፍ ክሳብ ታሽዓይ ምዕራፍ ዝብላ ፖለቲካዊ ትምህርትን ኣድላይነቱን ክሳብ ማይ ምነ ንለኣኽ ነይርና። መዞም ነጋዶ፣ ልክዕ የእዱግ ሒዝና ተምሃሮ ከነስና ከለና ዕላማታት ስለ ዝነበረ ኣብ ውሽጢ እቲ ክሻ ንበሎ ዋይ ልዕሎቖታ ነቲ መጽሓፍቲ ሓሰር መሊእካ ኣብ ውሽጢ ሓቢእና ኣብ እንዳ ስዋታት ንረኽቦም ኣባላትና ነይሮም። ከምዚ እንዳገበርና ሕጂ 76፣ 77 ጸኒሕና። 77 ክንቃለስ ኢልና እውን ፈቲንና ነይርና፣ ግን ኣባላት ናይ ህዝባዊ ግንባር ሽዑ፣ እቶም ወደብትና ማለት እዩ፣ በዓል ወልዳይ ዝብልዎም፣ ዋላ ወዲ ኤፍረም እውን ብኡ እንቀሳቐሱ ነይሩ፣ ዝለዓለ ሓላፊ ማለት እዩ። እዚኣቶም ሕጂ ኩሉ ቃልሲ ኢሎም፣ ኣብ ዘለናዮ ክንቃለስ ከም ዘለና፣ ክንውድብ ከም ዘለና ይደፍኡና ስለ ዝነበሩ፣ እቲ ናታቶም መምርሒ እውን ሰሚዕና፣ ንሕና ሕጂ ኣብ ከምዚ ምንቅስቓስ ተደሪትና ክሳብ መጀመርያ 78 እዚ ፖለቲካዊ ጎስጓሳት ማለት እዩ፣ ንጥፈታት ከካይድ ድሕሪ ምጽናሕ፣ ድሕሪኡ ግን ጸቕጢ ናይ ተጋድሎ ሓርነት ኤርትራ በዚሕና፣ ምጭዋይ፣ ብኣገዲድካ ምስላፍ፣ ካልእ ካልእ፣ ብዕጫ ካብ ስድራኹም ሓደ ሰብ ሃቡና እንዳበሉ የሸግሩ ስለ ዝነበሩ፣ ኣብዚ እዋን እዚ ሕጂ እቲ ሓንቲ ምርጫ ምኻድ ጥራይ እዩ። ስለዚ ኣብ ወርሒ 3፣ ዕለት 3 ወርሒ 3 78 ኣብ ህዝባዊ ግንባር ተጸንቢረ ማለት እዩ። ርእዩ ኣብዚ ኣብ መጀመርያ ኣብ ዓላ ክልተ ወርሒ ዳርጋ ኣስመራ ተኸቢባ ናጽነት ኣብ ኣፍ ደገ በጺሓ ኣብ ትበሃለሉ ዝነበረት ስለ ዝነበረ ህንጡይነት ነይረና ና ክንዋጋእ። እዚ ናይ ክልተ ወርሒ ታዕሊም ወሲድና ኣብ ከቢድ ብረት 76 ተመዲበ ቦጦሎና 1 ክሳብ 85 መጀመርያ ከዓ ኣብቲ ከቢድ ብረት ጸኒሐ። 83 ንቕረታ፣ 83 እቲ ብሪጌዳት፣ ሓይልታት ናብ ብሪጌዳት ስለ ዝተጸግዐ ሓይልና ሕጂ ሓይሊ 11 ናብ ብሪጌድ 31 ኣብ ግንባር ሓልሓል ኢና ተሓዊስና። ኣብ 85 ግን ክፍለ ሰራዊት፣ 84 ክፍለ ሰራዊት ምስ ቆመ ክፍለ ሰራዊት 61 ኣይደንጎናን ድሕሪ ኩናት ባረንቱ እንደገና ናብቲ ሜካናይዝድ ናብቲ ቀንዲ ኣደ ኣሃዱ 74 ዝበሃል ናብኡ ተሳሒበ። ድሕሪኡ ኣብ ሶማል ተማሂሮም ዝመፁ መማህራንና ዓበይቲ ናይ ዓበይቲ ብረታት ናይ መዳፍዕ ማለት 122፣ BM 21፣ ዙ 23 ታንክታት ዝምህሩና ተማሂርና። ከባቢ ሽዱሽተ ወርሒ ምስ ተማሃርና ሕጂ ኣብ ብርጌድ 34፣ ኣሚን 34 ናይ ክፍለ ሰራዊት 74 ተመዲበ፣ ኣብ ናቕፋ ተመዲበ ማለት እዩ። ኣብዚ ንዝተወሰኑ እዋን መድፋዓጂ ምስ ጸናሕኩ ኣይደንጎኹን ኣብ ፐርሰናል ቦጦሎኒ ተመዲበ ማለት እዩ። ስለዚ ክሳብ መወዳእታ ናይ 86 ና 87 መጀመርያ ምስ ጸናሕኩ ድሕሪኡ ማእከላይ ቦታ ተሳሒበ ማለት እዩ ብኣድላይነት። ኣብኡ ክሳብ ናጽነት ኣብ ዝተፈላለየ ትካላት ሰሪሐ ክሳብ ናጽነት ማለት እዩ። እስከ እቲ ናይ ከቢድ ብረት ህይወትካ ቁሩብ ድህስስ ከነብሎ። ቅድሚ ሕጂ ኣጋጣሚ እቲ በድላይነት ኣብ ላዕለዋይ ቤት ጽሕፈት ትሰርሖ ዝነበርካ ጠቃቂስናዮ ስለ ዝነበርና፣ እስከ እቲ ናይ ከቢድ ብረት ተመዲብካ ዝሰርሓሉ ዝነበርካ ኣብ ምንታይ ኢኻ ትነጥፍ ነርካ? ብዘይካ እቲ ደሓር ፐርሰናል ቦጦሎኒ ምዃን። ዝገርመካ ምድብ ምስ በልኩ ምስታ ዓሽራይ ክፍሊ ምኻደይ እታ ናይ ቀለም ምስቲ ብረታት ደሓን ክሕዝ እዩ ዝብል ታይልታት ስለ ዝነበሮም ሓለፍትና ኣብ ባጽዕ ኢና ተመዲብና። ዝበዝሐ ክፋል ባጽዕ ተታሒዙ ስለ ዝጸናሓና 82 ሚሊ ሜተር እየ ተማሂረ። እሳ ሕጂ ቀለም ስለ ተድርያ ብሚል ከዓ ስለ ዝሰርሕ ናይ መጀመርያ እቱ ምስ በልና ኣብ ሰሙንና 82 ሚሊ ሜተር ሞርታር እየ። ሕጂ ዳርጋ ክሳብ 82 ከባቢ ሲ ጽሩይ መድፋዓጂ ናይ 82 መድፋዓጂ ጥራይ ዘይኮነ እውን ክምህር ጀሚረ ክብለካ ክእል እየ። ምክንያቱ እታ ብረት እቲኣ ኣዝያ ውሕልልቲ ቀላል ትመስል፣ ግን ዋላ ብወገን ጸላኢ ዝምስከረላ ዋላ ብኣና ዝምስከረላ ሓያል ብረት እያ። ኣብ ዘይተጸበኻያ ቦታ ኣብ ማእዲ እውን ተኣትወካ ብረት ስለ ዝኾነት ጀማሪት ናይቲ ዓበይቲ ብረታት ኢኻ። ናይ በዓል BM ገለ ክትብል እንድሕር ኮንካ ሕጂ እታ ኣብ 82 ዘላ፣ ኣብ 82 ሚሊ ሜተር ሞርታር ዘላ ክሻፋ ኣብ BM እውን ኣላ። ሕጂ እሳ እንድሕር ተማሂርካ ወላ ንበዓል 122 መገዲ እዩ ዝኸፍተልካ። ሕጂ ኣብኣ ተመዲበ ነዊሕ ሰሪሐ እድያ ኣጽሬ ዋላ እውን መምህር ኮይነ ኣባላትና ከም መድፋዓጂ ምህር ነይረ፣ ኣጋር ሓኪም ናይ ሓይሊ እውን ኮይነ ነይረ። ክሳብ ዝተሰሓብኩሉ ናብቲ ሜካናይዝድ ዳሕራይ ኣገልግሎተይ ብደረጃ ኣጋር ሓኪም ናይ ሓይሊ፣ መድፋዓጂ ናይ ሞርታር፣ ካልእ እውን ኣካዳሚ ምምሃር ነቶም ትሕቴኻ ንዘለዉ፣ ሓደ ሓደ ግዜ እውን ባህሊ ኣብ ከምዚ ንጥፈታት እየ እነጥፍ ነይረ ናተይ ታራ ክብል ይኽእል። ህይወት ከመይ ነይሩ ናይ ከቢድ ብረት? ምናልባት እውን ኣብ ጥቓኻ ኣጋር ሰራዊት ክህሉ ይኽእል እዩ፣ ካልእ ክፋል ሰራዊት ወይ ከዓ ደጀናት ክህሉ ይኽእሉ እዮም እሞ እስከ እቲ ህይወት ናይ ከቢድ ብረት ከመይ እዩ ዝመስል? እቲ ንጥፈታት ነጊርካኒ ኣለኻ። እወ፣ ዝገርመካ ኣብቲ ከቢድ ብረት ሕጂ ከም ዕድል ደጀን ናይቲ ውድብ እንዲ ዝበሃል ከቢድ ብረት 76 ድሓር 74፣ ምክንያቱ ኣብኡ ተመክሮ ዘለዎም ተጋደልቲ ብዙሓት እዮም። እዚ ጽፍሒ ቀልጢፈ ክረክብ እየ ዝብል ኣይትጽበን ኢኻ። ስጡም ዝኾነ ውህደት ኣሰራርሓ ኣሎ። ምክንያቱ ተመክሮ ናይ ነዊሕ ዓመታት ዝቐሰሙ ስለ ዘለዉ፣ ሕጂ ንስኻ ከዓ ብኦም ኢኻ ትምእዘን፣ ናቶም ኢኻ ኣብ ኩሉ ነገር ንጥፈታትካ ብኦም ኢኻ ትምእዘን። ሕጂ እንታይ እየ፣ ዋላ ኣብ ሓይልታት እውን ንኣብነት እቲ ቃውማና ወይ መስርዕ ወይ ጋንታ እያ ሕጂ ምስ ሓይልታት ትኣስር። ምክንያቱ ምስ ትቃምጣ ትትሕዞ ብረታት ንኣብነት ኣብ ጋንታ ሕጂ ከነንሰሓብ ከለና ሲ ጋንታና 75 ሰብ ነርና። መስርዕ ሲ ክሳብ 27 ናብ 30 ኣጋማገም ነይሩ ማለት እዩ። 25 27 ከባቢ። እሱ ዝኾነሉ ምክንያት ከዓ ሓንቲ ጋንታ ሰለስተ ብረት ትሕዝ። ሓንቲ መስርዕ ብራውን፣ ሓንቲ መስርዕ ዶሽካ፣ ሓንቲ መስርዕ ቢትየን። ሕጂ መስርዕ ሲ ድልድልቲ ክትከውን ግድነት እዩ። ቡምባታት ናይ ምጻር ድዩ፣ ጥይታት ካዝናታት ናይቲ ብረታት መሃዝ ስለ ዘሎ፣ ሕጂ ኣብ ውሽጢ እቲ ሓይልታት ክትነብር ከለኻ፣ ፍሉይ እዮም ዝርእዩኻ። ሓደ ተመክሮ ኣለካ፣ ኩሎም ግዳይም እዮም። ኣቀራርባኻ ካልእ ካልእታስ ናይ ብሓቂ ብልጫታት ኣለካ። ኣብቲ ሓይልታት ሕጂ ምስቲ ኣብ ቅድመ ግንባር፣ ካልኣይ ነገር እውን፣ መስዋእቲ ዝያዳ ንዕኦም እዩ ዘጋጥሞም ካባና። ምስ ከምኡ ሕጂ እስኻ፣ ምስቲ ሓይልታት ክትርኢ ከለኻ ብልጫታትካ እንታይ እዩ? እቲ ተመክሮ እዩ። እቲ ተመክሮ ገዳይም ስለ ዘለካ ዝምድናታትካ ኣዚኻ ኢኻ፣ ትሑታት ኢኻ፣ ምቕሉል ኢኻ፣ ኣቀራርባኻ እውን ንሳቶም እውን ኣብ ዝተፈላለየ ኣጋጣሚታት ንኣብነት ስዋ ጌርካ ረቡዕ እንድያ ነይራ ኣብ ሜዳ በዓልና። ዓርቢ ከይንገብራ ንኻልእ ከይትኸውን፣ ሰንበት ከይንገብራ ከዓ ንኻልእ ከይትምሰል ናይ ሓባር ረቡዕ እያ ነይራ በዓልና። ሕጂ ካብቲ ዘለና ተረፍ መረፍ መግብና ኣኪብና ስዋ ንገብር እሞ ነተዓዳደም። ሕጂ ናይ ብሓቂ ተቐባልነት እዩ ነይሩ። ካብ ሓይልታት ብጽቡቕ ነገራት ኢኻ ዝርኢኻ። ነፍሲ ወከፍ ኣሃዱ፣ ኣብ ምሳኣ ተጸጊዕኻ ዝዓረድካላ ሓንቲ ዝጸልኡኻ እንታይ እያ? ኣብቲ ኲናት ክኸውን ከሎ፣ እቲ ብረት ክትኩስ ከሎ፣ ታርጌት ስለ ዝኸውን፣ እቲ ደብዳብ ይበዝሓካ እዩ ሕጂ። በዚኣ ሕጂ እቲ ደብዳብ ክበዝሕ ከሎ፣ እቶም ሓይልታት፣ "ኣታ ርሕቕ በሉልና" ገለ ክብሉኻ፣ ጉልባብ ዋላ እንዳገበርከሎም ከለኻ፣ ሕጂ ቁሩብ ክስታያት ይብሉኻ ነይሮም። እንተዘይኮይኑ፣ ኣብ ነፍሲ ወከፍ ኣሃዱ ኣነ ዝነበርኩወን ክርእየን ከለኹ፣ ክዝክሮም፣ ክሳብ ሕጂ እውን ገለ ገለ ተረፍ መረፍ ገዳይም ክትርኢ ከለኻ፣ ናይ ብሓቂ፣ ምቕሉል ስጡም ዝኾነ ዝምድናታት ነይርና ክብል ይኽእል። እቲ ጉዕዞ ግን ላዕልን ታሕትን ምስቲ፣ ብፍላይ ምስ ምዝላቕ ዝነበረ ኣብቲ ቀዋሚ ግንባራት ዝሓሽና እኳ ደሓን እዩ። ኣብቲ ምዝላቕ ዝነበረ ላዕልን ታሕትን መብረታትካ ከይትገድፍ ዝነበረ ግን ብዙሕ ላዕልን ታሕትን ከም ዝነበሮ እሞ ጽቡቕ ዝምድናታት ከም ዝነበረ ክጠቅስ ይኽእል። እንታይ ክትብለኒ ጸኒሕካ? ላዕልን ታሕትን ነይሩ፣ ብፍላይ ከኣ ምዝላቕ። ክሳብ ገለ እዋን ከኣ ንነዊሕ ግዜ ኣብቲ ከቢድ ብረት ጸኒሕካ ኢኻ። እስከ እንታይ ይመስል ነይሩ እቲ ከቢድ ብረት ኣብቲ እዋን እቲ? ድሕሪ 87 ምፍራስ ናደው እዝ፣ ህዝባዊ ግንባር፣ ብፍላይ እቲ መካናይዝድ፣ ኣዝዩ ሰፊሑ፣ እቲ ዓይነታት ብረት እውን ምስ ናይ ደርግ ተዳሪጉ ጥራሕ ዘይኮነስ፣ ዋላ ብብዝሒ እውን ክመጣጠኖ ጀሚሩ ነይሩ እዩ። ኣብቲ ስኻ ዝነበርካዮ፣ እቲ ኩነታት ከቢድ ብረት ከመይ ነይሩ? እወ፣ ሕጂ እቲ ስሑው ክኸውን ይኽእል፣ ጻዕቂ ነይርዎ ዶ? ወይ ኣብ ክንደይ ኢኹም ትጥቀሙላ ሓንቲ ብረት፣ ከቢድ ብረት? እዚታት ንገረና፣ እቲ ላዕልን ታሕትን ዝበልካዮ ኸኣ እናጠቐስካ። ኩሉ ግዜ ምስቲ ዓቕሚ ናይ ሎጂስቲክ ኩሉ ግዜ ህዝባዊ ግንባር ጥንቁቕ እዩ ብቕንዕና። ከምዛ ግደፍ ናይ ዓበይቲ ብረታት፣ ዋላ እዛ ጥይት ናይ ካላሽን እውን ሲ ኣብ መዓላኣ ክትውዕል ኣለዋ። ብመደብ ርኢኻ ታርጌታ ከም ትሃርም፣ ቆጢብካ ኢኻ እታ ኢለታት ዋዳ ከምቲ ናይ ጸላኢ፣ ዝኣክል ዕጥቂ የብልካን። ሕጂ እንታይ እዩ ብኡ መጠን እቲ ንሕና ናይ ከቢድ ብረት ጥይት ናይ ብራውን ንበሎ፣ ጥይት ናይ ዶሽካ ንበሎ፣ ሞርታር፣ ቦምባታት ናይ ሞርታር ንበሎ፣ ብፍላይ ኣብ ግዜ ምዝላቕ ሕጂ ቅድሚ ምናልባት ደሓን፣ ምዝላቕ ዝነበረ፣ ሕሰብ፣ ማዓስከራት ኣይኮንካን ትድምስስ ዘለኻ። ማዓስከራት እንድሕር ደምሲስካ እቲ ሎጂስቲካዊ ቀረብ ካብ ጸላኢ ክትረክብ ትኽእል ኢኻ። ካብተን ዘለዋኻ ኢኻ ተከናውን። ሕጂ እንታይ እየ ብቁጠባ ኢኻ፣ ምኽንያቱ ኣብ መዓላ ክትውዕል ኣለዋ። ትትኩሳ ጥይት ትኹን፣ ትሰዳ ቡምባ ልክዕ ኣብ ታርጌታ ክትወቅዕ ብቁጠባ ኢኻ። ምኽንያቱ ሕጂ ኣብ ኣገዳሲ ነገራት፣ ግድነት ኢኻ ክተድምዕ ብዙሕ ታእለታት ትብል፣ ግን፣ ረኺበየ ኢልካ ኣይኮንካ እንታይ ኣለታት ትገብር። ሕጂ እንታይ እዩ? ብፍላይ ኣብ ምዝላቕ፣ መጀመርያ ንብረትካ እንዲ ዝዕቀብ፣ ዝኾነ ትኹን ንብረትካ፣ እንዳዓቀብካ ኢኻ ትኸይድ። ብኡ መጠን ከኣ እቲ ኣብ ዝጠዓመካ ቦታ ከኣ ነቲ ጸላኢ፣ ናብቲ ደጀናትካ ከይኣክል ከኣ ምክልኻል ኣብ ትገብረሉ፣ ኣብኡታት ኮንካ እቲ ዝያዳ ሞርታር ንምጽማድ ሕጂ የጸግመካ እዩ። እቲ ጠያይት ዘለዎ ብራውን ዶሽካ ኢኻ ትትኩስ ምስተም ሓይልታት ኮንካ። ስለዚ፣ ብመጠን ናይቲ ድሌት ዋላ እኳ እንተሃለካ ክትትኩስን ገለን ምስቲ ዋሕዲ ዘጋጥመካ እሞ ምዝላቕ ምዃኑ ሕፅረት ናይ ሎጂስቲክስ ስለ ዘሎ፣ ካብታ ኩሉ ግዜ ኣብ ህዝባዊ ግንባር ካብ መርፍእ ክሳብ መድፍዕ ኣድላይነት ኣቐሊል ኣይኮነትን። ብጥንቃቐ ትሕዛ። ሕጂ ኣብቲ ቡምባታት እውን ልክዕ እዩ። ዝኾነ ትትኮሲ ኣብ ታርጌታ ክትሃርም ኣለዋ ዝብል ኣስተምህሮን ምዕዶን ስለ ዝወሃበካ ብኡ መጠን ኢኻ ንስኻ ከዓ ትምእዘን። ስለዚ ከምኡ ንኸይድ ነርና ክብል ይኽእል። ክሳብ እቲ ስኻ ንኸቢድ ብረት ዝገደፍካዮ በድላይነት ትሰሓብ ናብ ላዕለዋይ ቤት ጽሕፈት፣ እቲ ዝዓበየ ወይ ስሉጥ ትብሎ ብረት እንታይ ነይሩ? ከቢድ ብረት ኣብቲ እዋን እቲ ዓጢቑ ዝነበረ እቲ መካናይዝድ ኣሃዱ። እዋ፣ ኣብ 86፣ ሕጂ 85 መወዳእታ ምስ ተሳሓብና፣ 74 ደሓር ኣብቲ ሜካናይዝድ ኣኪቡ ኣብ ኣፍጨዋይ ዝብልዎ መዓስከር ወይ መዓስከር ልዋ ብልዎ በቲ ልሙድ እንታይ ኢሎታቱ፣ ኣብኡ ሕጂ ካብ ሶማል ዝተማሃሩ ብጾትና ስለ ዝነበሩ ኣብ ሶማል ከይዶም እቲ ጸላኢ ዘለዎ እቲ ናይ ህዝባዊ ግንባር ብልጫ እንታይ እዩ፣ ዕጥቂ ናይ ጸላኢ ብዝገበረ ገይሩ እንታይ ዕጥቂ ኣለዎ ይፈልጥ እዩ። ፈሊጡ ሕጂ ኣብ ኢዱ ምእታዉ ስለ ዘይተርፎ ኣቐዲሙ ብኡ ክሰርሑ ዝኽእሉ ኣሰልጢኑ ይጸንሓካ። ሕጂ እንታይ እዩ፣ 86 ካብቲ ዝዓበየ BM ጀሚርካ፣ BM 21፣ 40 ኣፉ ንብሎ፣ 122፣ ታንክታት ዝተፈላለያ። ሽዑ እኳ T55፣ T54 እየን ነይረን። ዳሕራይ እየን ድሕሪ ክንደይ ግዜ እተን T62 ገልምታት ዝበሃላ ዝመጻ፣ ግን T54፣ T55፣ ኣነ ታንከኛ ኣይነበርኩን፣ ግን ካብቶም ብጾተይ ዝነገሩና፣ ኣነ መድፍዕ እየ ነይረ። ብዛዕባ መድፍዕ እኹል ዝኾነ፣ ብዛዕባ ረሻሽ እውን ብዙሕ ክብል ኣይክእልን እየ። ሕጂ ዝለዓለ ብረትና 122 እዩ ነይሩ፣ 76 እውን ነይሩ፣ ገለገለ ታዕልታት። ሕጂ ኣብ ደንጎሎ ዝተረኽባ ነይረን፣ እንተዘይተጋግየ ኣርባዕተ እየን፣ እተን ክልተ ጥዑያት፣ እተን ክልተ ግን ብዙሕ ዘየብላ ኣይኮናን። ኣብ ምዝላቕ እሰን እየን እሞ ምስ ዋሕዲ ናይ ቦምባታቱ ካብ ጸላእ ዝረኸብካየን ብዓቐን እየን። ንታህዲድ ኢኻ። ሕጂ ሓንቲ ቡምባ እንድሕር ተተኩሱ ዓቢ ብረት ኣለዎም ንኽበሃል ተዘይኮይኑ ዝኣኽለካ ኣድማዒ ዝኾነ ተኹስታት ክትገብር ኣይትኽእልን ኢኻ። ስለዚ 122 እዚ D ሆዊዘር ዝብልዎ ብስቑ ዝኸይድ ብትኽ ብትኽ ብትኽክል ዝትኩስ ብረት እሱ እዩ ዝለዓለ ነይርና። እሱ ተማሂርና ናቕፋ ምስ ከድኩ ሕጂ ኣነ ኣብኡ እየ መድፋዕጂ ኮይነ፣ ምስ ኣብ ናቕፋ ናይ 122 መድፋዕጂ ኮይነ ንዝተወሰነ እዋን። ድሓር ኣይደንጎኹን ግን ቀልጢፈ ከዓ ናብ ፐርሰነል ቦጦሎኒ ናይቲ 34 ኣብኡ ተመዲበ ሰሪሐ። ድሓር ከምዛ ዝብለካ ምናልባት ሓንቲ ዓመት ኣይተኣክልን እያ። ብኣድላይነት ከዓ ናብቲ ማእከላይ ቦታ ተሳሒበ ማለት እዩ። ኣብቲ ጉዕዞ ቃልስኻ ብፍላይ ካብቲ ከቢድ ብረት ምስ ጸላኢኻ ትጠማጠም ኔርካ። ከምቲ ክትብሎ ዝጸናሕካ ኸኣ ኣጋር ሰራዊት ዝያዳ መስዋእቲ ይኸፍል ካብቲ ከቢድ ብረት። እቲ ዓይነት ኲናት ከምኡ ስለ ዝኾነ ኣብ ሙሉእ ዓለም እውን ተዛማዲ እዩ ማለት እዩ። ኣብ ጉዕዞ ናይ ቃልስኻ ስዉኣት ኣለዉ። ብፍላይ ከኣ ነፋሪት ክትረኽበካ ኮላ እውን እቲ መስዋእቲ እውን ኣብቲ ከቢድ ብረት ክዓዝዝ ይኽእል እዩ ኣብ ገለ እዋን። ኣንጻር ታንክ ወይ ኣንጻር መድፍዕ ዝትኮስ እውን ካብ ጸላኢ ብረታት ስለ ዘሎ ከቢድ ብረት እውን ክረኽበካ ከሎ እውን ብጅምላ ናይ ምስዋእ ተኽእሎ እውን ኣሎ እሞ ኣብ ጉዕዞ እቲ ናይ ቃልስኻ ዝተሰውኡ ብጾት ትዝክሮም ዶ ህልው ካብ ከቢድ ብረት? እወ፣ እቲ እንታይ መስለካ፣ እቲ መስዋእቲ ኩሉ ግዜ ኣሎ እንድዩ። መልክዕ ናይ መስዋእቲ ብዙሕ እዩ። ኣብቲ ገድሊ መስዋእቲ ይበሃል እምበር ብዙሕ መልክዓት እዩ። ኣብ ከቢድ ብረት ከዓ ከም ዝብለካ ሓደ 122 እንተሊካሲ ካብ ሸውዓተ ሸሞንተ ክሳብ 10 ዝኣክል ናይ ጸላኢ እዩ ዝድብድበካ። ሕጂ እቲ ዝገርመካ ኩሉ ግዜ ክትትኩስ ከለኻ ብፍላይ ቋሚ ድፍዓትካ እቲ ምናልባት ሓድሽ ድፍዓት እንድሕር ኮይኑ ቅሩብ ከጸግመካ ክእል እዩ። ናይ መከላኸሊ ንቦምባታትካ ንሰብካ ጸገማት ክኾነካ ክእል እዩ። ኣብኡ ሕጂ ሓደ ሓደ ግዜ ክሳራታት ናይ መስዋእቲ ድዩ ናይ መጉኣቲ። ኣብቲ ቋሚ ድፍዓት ግን ብረት ከዓ ንገዛእ ርእሱ እውን ብውሕሉል መገዲ ኣብ ርእስኻ እንድሕር ዘይሃሪምካ ብክልተ ጎኒ ክከላኸለልካ ዝኽእል መከላኸሊ ዕሙቕ ዝበለ ድፋዓት ተዳልወሉ ኢኻ። ኣንደርግራውንድ እውን ኣለካ ንቦምባታትካን ንሰብካን። ዳሕራይ ክትትኩስ ከለኻ እውን ንኣብነት መሰደላኻያ እቲ ቀንዲ መድፋዓጂ ኣሎ፣ ነታ መነጽር ኣስተኻኺሉ ርሕቐትን ጎንን ምስቲ ሓባሪ ቅድሚት ዘለካ ምስ ተረዳዳእኻ ሕጂ ንመን ትገድፈሉ ማለት እዩ? ነቲ ክትኩስ ዝኽእል ኣካል። ሕጂ ንስኻ ኣብ መዕቆቢ ክትኣቱ ትኽእል ኢኻ። ኣብዚ ከምዚ ብከምዚ ጥበባት ሕጂ እቲ ህዝባዊ ግንባር ዓቕሚ ሰቡ ክሳራታት እውን ዝኾነ ይኹን ዝመጽእ ምዕቃብ ብከምዚ ብቲ ቋሚ ኩነታት ብዙሕ ክሳራታት ኣየጋጠመናን። ኣብ ባጽዕ ምናልባት ከም መስዋእቲ ኣነ እታ መጀመርያ ሕሰቦ ኣብ ሕብረተሰብና ሲ ይዕበ ይንኣስ ሞት ክጓነፍ ከሎ ንዕድመ ዘይበጽሐ ሰብ ኣይርእኻን እዮም። ኣነ ህይወቱ ዝሓለፈ ብጻየይ ዝረኣኽዋ ኣብ 78 ካብ ባጽዕ ወርሒ 7 ዕለት 13 78 እንዲና ዝሊቕና ካብ ባጽዕ መራሒ መስርዕና ስሙ ረሲዐያ ነዊሓ ኣላ፣ ግን ሳጉኡ ወዲ ሓንቲ ልባ ኢና ንብሎ። ሕጂ ካብ ሰዓት 3 ናይ ለይቲ ጀሚረን ክድብደባና ምስ ሓደራ፣ ብርቕ ክብል ከሎ ፀሓይ እዩ ወፍሪ ጀሚረን፣ ግጥም ተጀሚሩ። ሕጂ ከነዝልቕ ተገዲድና። ከባቢ ሰዓት 9 ገለን እሞ ኣብ ባፅዕ ከዓ ኣፍለጥዎ፣ ምስቲ ሃሩር ዘሎ፣ ምስቲ ናይ ኮልበዲሰ ዘጋጥመካ፣ ካብ ጥይት ንላዕሊ ሕጂ ዝቃለሰካ ባህሪ እዩ። ሕጂ እንዳተጓዓዝና ከለና ሞርታር ነይርና፣ ኣብዚ ሕጂ ዕዳጋ ንብሎ፣ ኣብኡ ሚም ነይረን፣ ኣብኡ እዩ ጥቓ እቲ ቢንቶታት ዘሎ፣ ኣብኡ ዓሪድና ነይርና። ክንወፅእ ብንባታትና ጠርኒፍና፣ ማለት ብረትና ጠርኒፍና እንዳወፀና ከለና፣ ፎርቶ ሰጊርና፣ ካብ ፅርግያ ንፀጋማይ ሸነኽ እንዳኸድና ከለና፣ እዚ ወዲ ሓንቲ ልባ ዝብልዎ መራሕ መስርዕና እዩ ነይሩ። "ኣጆኻ መንጅስ ንኺድ" ገለመለ ብለና። ምኽንያቱ እንታይ እዩ ከፊእና ሕጂ? ፅምኢ ማይ ኣሎ፣ ፀሓይ ኣሎ። ነፈርቲ ብእዝንኻ እየን ክልዕላኻ ዝደልያ። ተቃውሞ የብለንን፣ ገለ የብለንን። ሕጂ ብዛ እዋን እዚኣ፣ ፅላል ረኺብና ከነፅልል ኢልና ፅግዕ ምስ በልና፣ እዚ መራሒ መስርዕና፣ በዛ ጎኑ እምኒ ረኺቡ ፅግዕ ኢሉ ምስ ኣበለ፣ በዘን ክልተ ጫፍ ናይ ኣፉ ዓፍራ ወፃ ማለት እዩ። ንኸይድ ኢልና ከነተስኦ እንተ ነቕነቕናዮ ነቒፁ ኣኸሎ ተሰዊኡ፣ ኮልቦ ደይሰሎ። ናይ መጀመርያ ስዉእ መራሕ መስርዕና ዝረኣኽዋ፣ ከም ሰብ እውን ሞት ዝረኣኽዋ ኣብኣ እያ። ድሕሪኡ፣ ሓቂ ሓይሽ ኣብ ናቕፋ 79 ወርሒ 2 ናይ መጀመርያ ግዜ ድሕሪ እቲ ሓሙሽተ ወራራት ዘፍ መሰበልናዮ ንጸላኢ ታሕሳስ 2 ተበግሶ ወሲድና ነርና። ካብ ሰሜናዊ ምብራቕ ሳሕል መጺና ሓገዝ ንናቕፋ ከቢድ ብረት ሓገዝ ምስ መጻና፣ ንጸላኢ ታሕቲ ውሪድና ኣብ በዓል ሓራስ ሓርማዝ ኣስጊርና ኣብ በዓል ተዘይተጋጌ፣ ኩብኩብ ይመስለኒ ኣብጺሕናዮ። ሕጂ ምግብና ከነምጽእ ኢልና ምስ ከድና፣ ኣብ ዝሓለፈ ግዜ ኣብ ካልእ ሚድያታት እውን ተንኪፍያ ነይረ ኸውን። ክልቴና ምስ ዝብጻይ መግቢ ከነምጽእ ኢልና ምስ ከድና ሕጂ ቦጥ ኣውቲስታ ሓድሽ ኮይኑ መገዲ ጠፊኣቶ ኣብ ሓንቲ ቁሩብ ሕማቕ ዝኾነት ቦታ ይኣቱ። ክርኢ ኢሉ ሕጂ መብራህቲ ውልዕ መሰበለ ርኢናኦ ጸላእ ማለት እዩ። ፋሉል ኣይትበል፣ 120 ኣይትበል፣ ብምሉኡ መጋቦ ሕጂ ይብሎ ናይ ሓይልታት ናይ በዓል 58፣ ናይ 77፣ ንሕና ናይ ከቢድ ብረት ኣብኣ ነይርና። ምስዚ ብጻይና ናተይ ነጸላ ኣንጺፍናዮ ናቱ ተኸዲንናያ ከለና፣ እቲ ደብዳብ ምስ መጸ ሕጂ እቲ ቦታ እውን ድሮና ገለመታት እዩ ነይርዎ። ሓደ መራሕ ጋንታ ናይ 58 ነይሩ፣ ተስኡ ኣልግሱ ናብ መዕቆቢ ቦታታት ርሕቕ በሉ ፋሕ በሉ ምስ በለና ከይድና፣ ኣነ ከይደ ማለት እዩ። ከይደ ድሕሪኡ ዝግ ምስ በለ እቲ ተኽሲ በሉ ነዳ ኣብ ቦታኹም ተራእዩ ተመሊስኩም በብጻይኩም ደሃይ ፍለጡ ምስ በለና እዚ ብጻይ፣ ኣካላት ጥራይታ ክሳድ ዘየላ ጸኒሕኒ። ሓንቲ ነጸላ ኢና ተነጺፍና፣ ሓንቲ ተኸዲንናያ፣ እታ ነጸላ የላ እንታ ናይ ላዕሊ። እዛ ክሳዱ 4-5 ሜትሮ ትኸውን ኢና ደሊና ረኺብናያ ማለት እዩ። እታ ኣሰቃቒት ናይ ብሓቂ ካብ ሕልናይ ዘይትወፅእ ገብረ ሚካኤል እዩ ዝብልዎ። ኣብኣ ሕማቕ መስዋእቲ ናይ ብሓቂ። ስኮጆ ናይ ፋሉል ድዩ ናይ 122 እዩ። ናይ ዓመትን ገለን ተጋዳላይ እያ ዘለኹ። 78፣ 79 ወርሒ 2፣ ታሕሳስ 2፣ ናይ 2 ዓመት ዳርጋ ቀሪበ ማለት እዩ ዘለኹ ሕጂ። ሕጂ እታ፣ ካብ ሕልናኻ ኩሉ ግዜ ብዙሕ ድሕሪኡ ብዝተፈላለየ መልክዕ፣ ብቲ ሓይልታት ትኹን፣ ኣብቲ ከቢድ ብረት ትኹን፣ ዋላ ኣብቲ ማእከላይ ቦታ ምስ ኣተኻ እውን ትርኢ እንዲኻ፣ ተንብብ ኢኻ። ግን እዚኣ ቁሩብ፣ ክብድ ዝበለት፣ ካብ ሕልናኻ እውን ብጻይካ ምሳኻ ነይሩ፣ ብሓደ እንዳዓለልካ ጸኒሕካ ከምኡ ኢሉ ክፍለየካ ከሎ፣ ንዘለኣለም ኣብ ኣእምሮኻ ትነብር ኣሰቃቒት መስዋእቲ ርእየ። ብድሕሪኡ ብቲ ዝበልካዮ ናይ ስነዳ ስራሓት ኢኻ ተሳቲፍካ። ኣብቲ ናይ ስነዳ ስራሓት ከዓ ኣብ ዝሓለፈ እውን ጠቃቂስናዮ ስለ ዝነበርና፣ ናብ እዋን ናጽነት ንምጻእ፣ ክሳብ ናጽነት ኣብኡ ስለ ዝነበርካ፣ ድሕሪ ናጽነት ህይወትካ ከመይ? እወ፣ ድሕሪ ናጽነት ሕጂ እቲ ማእከላይ ቦታ ኣብቲ እንዳ ስነዳ ነይርና። ድሕሪ መስዋእቲ ናይ ህዝቢ ኤርትራ ምስ ነገርና፣ ሕጂ፣ ዓቕሚ ሰብ ሒዘ ናብ ምክልኻል ወኪል ናይ ሴክሬታርያ ተባሂለ ኣብ ምክልኻል እየ ሰጊረ ኣነ። ድሕሪኡ፣ ካብዚ ግቢ ወይ ከዓ እዚ ቤተ መንግስቲ ዘሎ ሕጂ ናብ ሬድዮ መሪና እየ ከይድና። እቲ ናይ መሪሕነት ምቅያራት እውን ነይሩ። ሕጂ ወዲ ኤፍሬም ኣትዩ፣ ድሕሪ ወዲ ኤፍሬም ዓሊ ሰይድ እውን መፂኡ ነይሩ። ድሕሪ ወዲ ኤፍሬም እውን ወዲ ሰሎሞን እውን መፂኡ። ሕጂ ኣብ ሬድዮ መሪና እየ ንዝተወሰነ ኣዋርሕ ምስ ስራሕና ንደንጎሎ ኢና ወሪድና። እቲ ስርሐይ ኣብቲ ስታቲስቲክስ ሓበሬታን ቁፅፅርን ዓቕሚ ሰብ እዩ ነይሩ። ሕጂ ክሳብ 83 መወዳእታ ኣብኡ ጸኒሐ ማለት እዩ። ደሓር ግን ካብቲ ምክልኻል ንክወፅእ ሓቲተ ምስዞም ዝነበሩ ሓለፍተይ። ብኡ ብምርዳእ ከዓ ናይ ሕድሪ ውላደይ እውን ናብ ቃኘው ገዲፈያ ስለ ዝነበርኩ፣ ንዓኣ ናይ ምእላይ እውን ቁሩብ ክብደት ስለ ዝነበሮ፣ ብልክዕ ከዓ እቶም ሓለፍተይ ተረዲኦም፣ ኣነ ካብቲ ምክልኻል ንክወፅእ ኣፍቂዶምለይ። ሕጂ ካብኣ ምስ ወጻኹ ግን ናብ ምጥያስ ተጋደልቲ እየ ተመዲበ። ምኽንያቱ ክወጽእ ከለኹ ብጻይ ኣብርሃ ካሳ፣ ወዲ ካሳ ማለት እዩ፣ ኣብቲ ሴክሬታርያ ብሓንሳእ ስለ ዝነበርና፣ እታ ምጥያስ ተጋደልቲ ከዓ ኣብ ትሕቲ ቤት ጽሕፈት ፕረሲደንት እያ ነይራ፣ ኣብ ትሕቲ ዋና ጸሓፊ ማለት እዩ። ሕጂ ኣብዚኣ ክትሕግዘና ተባሂለ ኣብኣ ተመዲበ። ኣነ እኳ ኣብ ካልእ ክምደብ እየ ድልየት ነይርኒ፣ ትምህርቲ ገለ ዝረኽበሉ ድልየታት እዩ ነይርኒ። ኣጋጣሚ ንዓመትን ፈረቓን ዝኸውን ኣብታ ምጥያስ ተጋደልቲ ምብዳብን ጉዳያትን ተጋደልቲ፣ ተጋደልቲ ዝጣየስሉ እዋን ስለ ዝነበረ፣ ሓያል ስራሕ እያ ነይራ። ኣብኣ ንዓመትን ፈረቓን ሰሪሐ። ድሕሪኡ ናይ መርዓ ጉዳይ ኣጓኒፍኒ። 94 ወርሒ 5 ተመርዐ። ድሕሪ 4 ወርሒ ግን ንደገ ንክወፅእ ተፈቒድኒ። ናብ ስደት ኣምሪሐ ብሰንኪ እቲ መርዓ ማለት እዩ። ብምኽንያት እቲ መርዓ ወፂኻ ማለት እዩ። እዋ፣ እዋ። ስዩም፣ ናይ ሕድሪ ውላድ ኢልካ ከመይ ማለት እያ? እንታይ እያ እዚኣ? እወ፣ ኣቦኣን ኣዲኣን ዝተሰውእዋ ጓል 4 ዓመት ማዕበል መሓመድ ዓሊ ክለያ ትበሃል ጓል ኣሃድና እያ ነይራ። ኩሉ እቲ ሜካናይዝድ ኣሃዱ ካብቶም ቀዳሞት ቆልዑ ዝፈልጦም ዝነበሩ ህፃናት እዮም። ሕጂ እዛ ቆልዓ እዚኣ ኣቦኣ መራሕ ሓይሊ እዩ ነይሩ፣ መሓመድ ዓሊ ክለይ መራሕ ሓይልና እዩ ነይሩ። ዋላ ካብቲ መጀመርያ ዝተመደብናሉ መራሕ ሓይልና እዩ ነይሩ። ኣዝዩ ንፈትዎ ነመስግኖ ወተሃደር ዝኾነ ናይ ብሓቂ ብሃገራውነቱ ብትብዓቱ ኣዝዩ ዝልለ ገዲም ተጋዳላይ ናይ 75 ተጋዳላይ እዩ ነይሩ። ሕጂ ኣብ ርእሲኡ እታ መዛምቱ ብፀይቲ ትንስእ ኸዓ ጓል ኣሃድና፣ ጓል መስርዐ፣ ጓል ጋንታ እያ ነይራ። ኣብ ብዙሕ ነገራት ኣብ ኣጋር ሓኪም ኣነ ዝነበርኩሉ ናይ ሓይሊ እውን ሳንጣይ ዝተረከበትኒ እውን ንሳ እያ። መድፍዓጂ ምሂርና እውን ንፍዕቲ መድፍዓጂ ናይ ሞርታር ዝነበረት ንሳ እያ። ጥቡቕ ዝምድና ነይርና። ሕጂ እዛ ቆልዓ እዚኣ ኣብቲ ደጀን ዝነበርናሉ እዋናት ከተዕርፍ ማለት ካብ እንዳ ህፃናት ማለት ካብቲ እንዳ 17 የምፅዋ ነይሮም። ዳርጋ ኩሎም እቶም ኣሃድና ናይ ኩልና እያ ነይራ ክብለካ ክእል እየ። ምኽንያቱ ውሑዳት እዮም ነይሮም እቶም ቆልዑ። ሕጂ ከምዚ ብፍሉይ ኢና ንሪኦም ነርና። እሳ እዛ ጓለይ ካልኦት እውን ናይ ካልኦት ብፆት ነይሮም። ደሓር ግን ኣብ 4 ዕድሚኣ ኣብ 85 ኣብ ባረንቱ መሓመድ ዓሊ ክለይ ይስዋእ ማለት እዩ። ኣዲኣ እውን ኣብ 88 ኣብ ናደው እያ ትስዋእ። ሕጂ ምስ ዝነበርና ሌዳ እንደገና እውን ዝምድና ጀሚርና ነርና ምስ ኣዲኣ እውን። ሕጂ እቲ ዝምድናና ነዊሕ ኣይኮነን ነይሩ፣ ናይ ሓደ ዓመትን ፈረቓን ገለ እዩ ነይሩ። ግን እታ ቆልዓ ሕጂ በቲ ዝምድና ዘይኮነ ኣብታ ኣሃዱ ዝነበራ ተፈላጥነት እታ ቆልዓ ምቅራብ ገለመለ እንደገና ከዓ እዚ መስዋእታት ምስ ኣጓነፈ ሕጂ እቲ ናይ ምእላይ ሓላፍነት ከም ኩሎም ብፆት ኣነ ጥራይ እውን ኣይኮንኩን፣ ካልኦት እውን ሓላፍነት ዝስከሙ ነይሮም። ኣነ ግን ኣብ ርእሲ እቲ ዝምድና ነዛ ቆልዓ እዚኣ ሙሉእ ሓላፍነት ንክወስድ ካብታ ጓል 4 ዓመት ዝነበረ ኣቦኣ እተሰውኦ ንዓይ ትፈልጠኒ ንዓይ ትብለኒ ምስቲ ሌላ ጓል ኣሃድና ምንባሩ ደሓር ኣብ ዝምድና ኣብ 86 ምስ ዘመንና ምስ ኣዲኣ ከዓ ረጒዱ። ምኽንያቱ ጎኒ ንጎኒ ነቦኣ ቁሩብ እያ ትፈልጦ ነይራ፣ መተካእታ ረኺባ ናይ ኣቦ። ኣብ ናደው ምስ ተሰውአት ከዓ ከም ዝብለካ ሕጂ ናይ ኣዲኣ ፅቡቕ መቐረት ነይርዋ፣ ፅቡቕ ኣፍልጦ ነይርዋ። ኮይኑ ግን ኣብ ናደው ምስ ተሰውአ እቲ ሙሉእ ሓላፍነት ናባይ ተደሪቡ፣ ናባይ ወዲቑ። ስለዚ ሓድጊ ብፆተይ ንፈትዋ ቆልዓ ካብ ደቂ ኣሃድና ብናይ ኩልና ምትሕጋዝ ምናልባት ኣነ ፍሉይ ሓላፍነት ከም እንታይ ኢሎታት ኣነ ሒዘያ ክኸውን ይኽእል፣ ግን እቲ ኣበርክቶ ናይ ኩሎም ደቂ ኣሃደይ ካብ ዝለዓለ ክሳብ ዝተሓተ ስለ ዝነበረ ሙሉእ ሓላፍነት ወሲደ ክሳብ ናጽነት መጺና። ኣብ ናጽነት ኣበይ ከይዳ ትብለኒ ነይራ። ናይ ኣቦኣ ብዙሕ ከም ዝብለካ መተካእታ ስለ ዝረኸበት ደሓን እያ፣ ኣፍልጦም ስለ ዘይነበራ። ናይ ኣዲኣ ግን ክብድ ይብል ነይሩ። ጓል 7 ዓመት ስለ ዝተሰወአት ትመጻ እውን ስለ ዝነበረት ሕጂ ብፍላይ ክዝክራ ዝደሊ እንታይ እዩ? ከም ኣጋጣሚ ሓደ ሓደ ግዜ ትብሎሲ ከምዚ ራእይ ዝረኣየካ ነገር ኣሎ። 87 እንዳ 61 ብርጌድ 87 ኣብ ከበሳ እያ ነይራ፣ ኣብ ምንቅስቃስ እያ ነይራ ቅድሚ ናይ ናደው ምፍራሱ። ሕጂ ብፀይቲ ትንስእ ከዓ ምስቲ ኣሃዱ ስለ ዝነበረት ኣብቲ ኣጋር ከቢድ ብረት ናደው ምቅርራባ ስለ ዘሎ ንናቕፋ እቲ ብርጌድ መፅኡ እሞ ኣጋጣሚ ኣነ ከዓ ቤት ፅሕፈት ስለ ዝነበርኩ ንኸነዕርፍ ዕድል ይፍቀደና። ሕጂ ምስ ተፈቀደና ቆልዓ ነምፃ ማለት እዩ። ካብ ዓራርብ ኢና ነምፃ ሽዑ። ኣብ እንዳ ህፃናት ከይዳ ኣላ ካብ ዓራርብ ሰብ ልኢኽና ኣምፂእናያ ምሳና ተዕርፍ ማለት እዩ። ሕጂ እቲ ናደው ምቅርራብ ተገይሩ ወፍሪ ማለትሲ ክትከይድ ከም ዘለዋ ናብ ኣሃዱኣ ምስ ተረዳዳእና ከነፋንዋ ኢልና ሕጂ ኣብ ፊደል ፔ እዮም ነይሮም ንሳቶም። ካብቲ ቤት ፅሕፈትና ውርድ ምስ በልና ሕጂ እዛ ቆልዓ ኣጓጉል ኮይና በቲ ኣዲኣ ትኸይድ ኣላ፣ በቲ ከዓ ንዓይ ከዓ ፅቡቕ ምስቲ ኣነ ዕድል ዘለና ቤት ፅሕፈት ዘለኹ ዝያዳ ናይ ምእላይ ሓላፍነት ናባይ ስለ ዝነበራ ሕልኽልኽ እንዳበለት ኣብዛ እግረይ ንዕባ ሰዓመኒ ንዕባ ቻው በልኒ ትብላ፣ ቁሊሕ ኢላ ትሪኣ መሊሳ ከዓ ኣብዛ እግረይ ሕልኽልኽ ትብል። ሕጂ እቲ ከምዚ ራእይ ናታ ናይዛ ብፀይቲ እንታይ ትብላ? ደሓን ኣነ እኳ ነባሪት ኣይኮንኩን፣ ዝኣልየኪ ሰብ ግን ረኺብኪ ኣለኺ ትብላ። ሕጂ ኣነ ዋእ ስለምንታይ ከምኡ ትብልያ? ኣነስ ክስዋእ ዶ ኣይክእልን እየ? ደጀን ኮይነሲ ነፋሪት ኣሎ ገለ ኣሎሲ መስዋእቲ እኮ ርሒቕካ ኣብ ግንባር ቀሪብካ ዘይኮነስ ንኹሉ ከጓንፍ ይኽእል እዩ፣ ከምኡ ይበሃልኒ ይብላ። ኖ ቀዳማይ ካልኣይ ተሰዊኡ ኣቦኣ፣ ሕጂ እውን ክትስዋኣኒ ይደልን እየ፣ ኣነ ቅድሜኻ እየ ክሓልፍ ዝግባኣኒ፣ ስለዚ ዝኣልያ ረኺባ ኣላ ትብለኒ። ከቢድ ጾር እዩ። ኣይተመልሰትን። ከምታ ዝበለታ ኣብ ናደው ተሰዊኣ። ሕጂ ድርብ ሓላፍነት ኮይኑ ማለት እዩ። ስለዚ ጾር እዩ፣ ቀሊል ኣይኮነን። ድሕሪኡ ስለ ዘይመፀት ትህውኸኒ ነይራ። ኣበይ ከይዳ፣ እንታይ ኮይና ዘይመፀት ገለ ትብል ነይራ። ሕጂ ኣነ ዘይርስዖ ንገለ ገለ ብፆትና ደቂ ኣንስትዮ ደብዳቤ ፀሓፋለይ ኢለ ከም ካብ ኣዲኣ ዝመፀ ፅሒፋለይ ነይረን። ሰላምታ ማለት እዩ። ከመይ ከም ዘላ ግልምታት ዝገልጽ ከም ኣዲኣ ከም ትብለ ደብዳቤ ጽሒፈን ህባኒ ነይረን። ብኡ የዘናግዓ ነይረ። ብዝኾነ ከም ዝበልኩኻ ዋላ ኣብቲ ዓንበርበብ ዝነበርናሉ ማእከል ኣብያታውን ብኡ መጠን የዝብላ ነይረ፣ የተዓሻሽዋ ነይረ። መወዳእታ መዓልቲ ናጽነት ኮይና ኣቲና። ኣብ ምንጋር ምስ ኮነ ዳርጋ ሰሙን እዩ ወሲድለይ ክነግራ። ምኽንያቱ ክትቀራረብ ኣለዋ። ሓቲታትኒ ኣብ ቤት ትምህርቲ፣ ዝገርመካ ፍረ ሰላም ይመስለኒ ነይሩ፣ ትሕቲ ቃኘው ዘሎ ቤት ትምህርቲ ኣብኡ እያ ትመሃር ነይራ። ሕጂ እቲ ናይ ኣቦኣ ሽም ኣይቀየርክዎን ኣነ። ኣበል መሓመድ ዓሊ ክለ እያ ትበሃል፣ ቀይረለይ ትብለኒ ነይራ። ደሓን ኣብ ሳልሳይ፣ ኣብ ካልኣይ፣ ኣብ ሳልሳይ፣ ኣብ ራብዓይ ክቕይረልኪ እየ እንዳበልኩ፣ ኣነ እውን ክቕይሮ ሕልና ይገብረለይ ነይሩ። ዓቕሚ ኣዳም ምስ ኣኸለት ባዕላ ክትውስን እየ ኢለ፣ በታ ስም ናይ ኣቦኣ እያ ትኸይድ ነይራ። ሕጂ ዘብጽሓኪ ዘሎ ኣቦኺ ስዩም፣ ሽም ግን መሓመድ ዓሊ ዝብል እንታይ እዩ ግልምታት ኢሎም እውን መሳተኣ መማህርቲ ሓትዋ ነይሮም። ከምዚ ይብሉኒ፣ ደሓን ሓላ ሓንቲ ኣቦኺ ከምዚ እንድዩ፣ ኣነ ከኣ ኣቦኺ እኮ እየ ገለ ብላ። ብዝኾነ ደሓን እያ ነይራ ሽዑ፣ ከምኡ ኢላ ትኸይድ ነይራ። ዳሕራይ ምንጋር ምስ ተበለ ከም ዝብለካ ነጊረያ። ኣብ ምንታይ ተወጊኣ ኢላትኒ፣ ኣብ ርእሳ እያ ተወጊኣ ኢለዮ። እንታይ ኮይና ዘይትሕከም? ንእስያስ ክሓቶ እየ። ምኽንያቱ ምስቲ ቤት ጽሕፈት ሕጂ ምስ ወዱ፣ ምስ በዓል ወዱ ወልደንኪኤል ሮቤል ጽቡቅ ክሳይ ስለ ዝነበረ ክሓቶ እየ። ስለምንታይ ዘይተሓከመት ግልምታት ኢላትኒ። ምኽንያቱ እቲ ድልየት ናይ ኣደ እዩ። ኣብ ዝኾነ ዕድል ኣይረኸበትን፣ ስለዚ ብኸምዚ ተሰዊኣ ኢለያ። እቲ ዝገርመካ ኣብ ቤት ትምህርትናሲ ኣቦኦምን ኣዲኦም ተሰውኡ ኣለዉ፣ ኣነ ግን ዕድለኛ እየ፣ ኣቦ ኣለኒ ኢላትኒ። ስለዚ ብኸምኡ ሓላፍነት ወሲድና፣ እሱ መስልቲ ናይታ ሕድሪ ቆልዓ እብለካ። ማዕበል ህይወታ ከመይ ቀጸለ ሽዑ? ኣነ ምስ ከድኩ ናብ ስደት ምስታ ክብርቲ በዓልቲ ቤተይ ሓደ እቲ ዝምድናታትና እውን ቁሩብ እዚ ታሪኽ ድሕረ ባይታ ናተይ ብሓብታ ካልኦት ብጾት እውን ኣፍልጦ ስለ ዝነበራ ክብሪ ነይርዋ። ሕጂ ምስ ተላለና ኣብ ዝምድናት ሙሉእ ሓላፍነት ንሳ እውን ኣብ ምእላይ ንዓኣ ብክፉት ልቢ ተቐቢላቶ። ናተይ ፕሮሰስ ናይ ወረቐት ክግበር ከሎ እታ ቀዳመይቲ ውላድ ልክዕ ከም ናተይ ዝኣተወት ማዕበል እያ። 18 ክሳብ ትኸውን ግን ሽማ ኣይተቐይረን። ባዕላ ኣብ 2021፣ ኖ፣ ኣብ 2001፣ ኣብ 2001 ሕጂ ብቤት ፍርዲ ሙሉእ ገይራ ባዕላ ሽማ ካብ መሓመድ ዓሊ ክለይ ናብ ስዩም ብርሃነ ክቕየረለይ። ምክንያቱ እቲ ፕሮሰስ ናይ ደገ ምውሳድ እውን ብኸምኡ ስለ ዝኾነ ናብኡ ቀይራቶ። ዳሕራይ ፕሮሰስ ተወዲኡ ኩሉ እታ ዕለታት ኣቢልዋ ናባና መፅያ ምሳና ኣብቲ ንቕመጠሉ ከተማ ምሳና ትቕመጥ ነይራ። ሕራይ፣ ማዕበል ከምዚ ክትብሎ ዝጸናሕካ ታሪኽ እዩ። እቲ ታሪኻ ኣቦኣን ኣዲኣን በጃ ኤርትራ እዮም ሓሊፎም። ንስኻ ኸኣ እቲ ጾር ወይ መብጽዓ ናይ ስዉኣት ኣኽቢርካ ባዕልኻ ኣዕቢኻያ ማለት እዩ። በዓልቲ ቤትካ ኣብ ወጻኢ እያ ትነብር ነይራ። መጽያ እያ፣ ሓዳር ጌርኩም፣ ሽዑ ኸኣ ንወጻኢ ኸይድካ በዚ ትብለኒ ዘለኻ። ማዕበል ግን ምስቶም ናይ ስጋ ናይ ብሓቂ ወለዳ፣ ምስ እንዳ ኣዲኣ፣ ምስ እንዳ ኣቦኣ ዝምድናኣ ከመይ እዩ? ዝገርመካ ኣነ ወርሒ 8 እንዲና፣ ወርሒ 5 ዕለት 24 ናጽነት ዝወፀ፣ ኣነ ወርሒ 8 መወዳእታ ምስ ስድራይ ተራኺበ። ሓደ እቲ ሒዝናዮ ዝነበርና ዶኩሜንትታት ቁሩብ ክስታይ ስለ ዝኾነ ንኽንኣቱ ኩሉ ከተማ ክሳብ ዝጸፍፍ ኣይኣተናን ቀዲምና። ግን ምስ ኣተኹ ቅድሚ ቤተሰበይ ምእራይ ኣነ ንስድራ ቤት ናይ ናታ እየ ከናዲ ዝበልኩ፣ ተበግሶ ዝወሰድኩሉ። መጀመርያ ኣብ እምበይቶ እዮም እንዳ ኣዲኣ፣ ኣብኡ ከይደ ኣባሓጎኣ፣ ዓባያ፣ ሓትነታታ፣ ኣኮታታ ረኺበ ማለት እዩ። መጀመርያ፣ ናይ መጀመርያ ከም ስድራ ቤት ዝረኸብኩ ንዓኣቶም እዮም። ኣዝዮም ዕልል ኢሎም፣ ሓደ ሓደ ወረታት ሰሚዖም ጸኒሖም። ሓደ ብጻይና በዓል ሕድሪ ዝሓዛ ኣሎ ኢሎም ደቂ እታ ዓዲ ተጋደልቲ ነጊሮሞም ነይሮም። ጓሎም ግን ከም ዘይመጸት በጺሑ ተረዲኡ እዩ። ዝኾነ ዕላዊ ዕለታት ምስ ተገብረ ኣነ ሓቢረዮም እምበሪ ክብሎም ገምጋም ግን ኣለዎም ማለት እዩ። ሕጂ ናብኦም ከይደ ብጽቡቕ ተቐቢሎምና ውላዶም ምዃና ኣነ እውን ነጊረዮም። ድሕሪኡ ናይ ኣቦኣ ኸዓ መንሱራ እዮም። ሕጂ ናብኡ እውን በቲ ዝነበረ ናይ ሽዑ ምምሕዳራት ኣስማቶም ሕጂ ነዊሕ ኢለ ረሲዐዮ። ብኦም ጌርና ኸዓ ቤተሰብ እንድሕር ሃልዮም ክመፁ ሓቢርና። ሓደ ኣብ ቁርደት ነይሩ፣ ካብ ሱዳን ንቁርደት ገልምታት መፅእ ነይሩ። ሓደ ኸዓ ኣብ ስዑዲ ነይሩ። ብዝገበሩ ገይሮም ግን መፅዮም። ኣብ ቃኞ መፅዮም። እቲ ዝገርመካ ብፍላይ እቲ ካብ ቁርደት ዝመፀ፣ ጋሻ ጽበየካ ኣሎ ኣብ ኣፍ ደገ ምስ በሉኒ፣ ንማዕበል ሒዝያ ምስ መጻእኩ፣ ርኢ ኣቢሉ፣ ንማዕበል እዛ ጽፍሒ ኢዳ ይርእኒ ኢልዋ። ሕጂ ነቲ ጽፍሒ ኢዳ ርኢ ኣቢሉ ምስ ናቱ ቁጽር ቁጽር ኣማን ብኣማን ውላድና ዘርኢ መሓመድ ዓሊ ክለይ እያ እዚኣ። ንስኻ ኸዓ ሓውና ኢኻ፣ ሓውና ኣይተሰውአን ኢሎም፣ ጽቡቕ ተቐቢሎም። ቅድሚኡ እውን እቲ ናይ ኣደ ኣላልያ ስለ ዝነበርኩ፣ ድሕሪኡ እቲ ናይ ስዑዲ መጺኡ እውን ከም ዝብለካ ንሱ ቁሩብ፣ ምስቲ ናይ ስደት ተተሓሳስቦ ምዕብል ኢሉ ስለ ዝጸንሐ፣ መጺኡ ክዳውንታ ኣብ ሽለታ ገይርላ፣ እታ ሓንቲ ሕድሪ ዝሃበኒ ኣብ ጽቡቕ ኢድ እያ ዘላ፣ ንመንሱራ ኣይትኸይድን እያ፣ ንእምበይቶ ኣይትኸይድን እያ። ምሳኻ ብስነ ፍልጠት ክንዓቢ እንደልያ ንሕና። ንስኻ ኸዓ ሓውና ኢኻ፣ ብጻይና ኢኻ፣ ሓውና ኣይተሰውአን ኢልኒ እቲ ናይ ስዑዲ ዝመጸ። ስለዚ ብኸምኡ ኣላልያ ክሳብ መጨረሻ ንኣሜሪካ ትኸደሉ ማለት እዩ። ስለዚስ ብጽቡቕ ተቐቢሎማ። ኣነ እውን ድሕሪየ ስድራይ ክርኢ ፈቲነ ኣነ ማለት እዩ። ክርኢ ፈቲነ ኣነ ማለት እዩ። ገለ ወለዲ ደቆም ስለ ተሰውእዎም፣ እቶም ደቆም ዝወለድዎም ውላዳት ምስኦም ክዓብዩ ይደልዩ። ኣብዚታት ዘጓነፈ ጸገም ነይሩ ዶ? እቲ ድሌት ዘምጾ ማለት እዩ። ንኣብነት ኣብ እምበይቶ እንዳ ኣባሓጎኣ ክህልዉ ይኽእሉ እዮም፣ እንዳ ኣዲኣ፣ ከምኡ ናይ መንሱራ ኸዓ ዝበልካዮ ኣሎ እሞ፣ ብወገን እንዳ ኣዲኣ እንዳ ኣባሓጎኣ እንታይ ኢሎም? እወ፣ እቲ እንታይ መስለካ፣ እቲ ሓቂ ምዝራብ ጽቡቕ እንድዩ፣ እንተበሉ እውን ኣይክፍኣሎም እዩ ተባሂሉ እዩ ኸዓ። ብመገዲ መንሱራ ከምዛ ዝብለካ እያ፣ እታ ቃል ናይ ስዑዲ ዝመጸ ከምዛ ዝብለካ ስለ ዝሃበኒ፣ ደሃይ ምፍላጥ ተዘይኮይኑ ክንወስዳ ኢና ክነብላ ኢና ዝበሃል ሓሳብ ወይ ቃል ኣይሰማዕኩሎምን። በታ ዘውጽዋ ቃል እዮም ሰጢሞም። መጺኦም ርእይዋ ነይሮም። ዋላ እውን ኣስመራ ነይረን፣ ሓደ ሓደ ቤተሰብ እውን ንሳተን እውን ይሪኣ ነይረን። ስለዚ ናይ እንዳቦኣ ብኣ እያ ቀጺላ። ናይ እንዳዲኣ እወ ፈተነ ነይሩ። ምኽንያቱ ክንወስዳ ምሳና ከም ደቅና ክትዓቢ፣ ደቅና ዝበልዕዎ፣ ደቅና ዝሰተይዎ፣ ምስኦም ኮይና ክትብል ውላድና እንድያ ዝብል ድሌት ነይሩ። ኣነ ከዓ ነዚ ክዕንቅጾ ኣይክእልኒ። እታ ሓንቲ እንታይ እዩ ድሌት ናይቲ ቆልዓ ንዕኡ ንርኢ የብል ነይረ ኣነ። ሕጂ ድሌት ናይቲ ቆልዓ ክንዕንቅጾ ኣይንኽእልን ኢና፣ ኣብ ድሌትና ንመርኮስ። ዳሕራይ ዋላ ኣይፋል ተይላ እውን ኣነ ሒዘያ ኩሉ ግዜ ክመጽእ እየ። ብሰሙን ድዩ ብክልተ ሰሙን ናብኹም ደሃይ ክፈልጥ እየ፣ ከላልያ እየ። ስለምንታይ እየ ከመን ቀዳምነት እኮ ናባኹም መጽእ ኢለ የብሎም ነይረ። ሓደ ሓደ ናይ ህውኽ ታኢሎታት ነይሩ ኣብ ውሽጢ እቲ ስድራ። ብዝኾነ ግን ከምዛ ዝብለካ ሽዑ ማሕበራዊ ጉዳይ እውን ነይሩ ናይዞም እንዳ ህፃናት ታኢሎታት ዝግምግም፣ ከሊእና ዝብል ስምዒታት ብገለ እንታይ ኢሎታት ንሕና ከልኦም ኣይክእልን እየ፣ ኖ፣ ከልኣኩም ኣይክእልኒ ግን ነራኽበኩም ተባሂሉ ኣራኺቦምና። ብዝኾነ ኣነ እውን ብክብሪ ዕድመ ናቶም እግብኦም እዩ ጥራይ ትልገቦም እምበር ኣነ ወላ ሓንቲ እቲ ሕድረይ ኣብ ዘላቶ ኣነ ቆልዓ ሕድሪ ስለ ዝኾነት፣ ኣይሓድጎን እየ። ግን ድሌት ናታ ንስማዕ ተባሂሉ ሽዑ ኮፍ ኢልና መንጎኛ እናበራ ጉዳይ ኮይኖም ድሌታ ተሰሚዑ ኣነ ምስ ስዩመይ እየ ክንድቦይ ክንድደይ ዘዕብየኒ ምስ እየ ክሪአኩም ግን ግን ወፅየ ኢላ ተወዲኣ። እስኻ ቃል ናይ ዘቆልዓ ስዕር ተባሂሉ ብኣ መሰረት ከዓ ኣነ ክሳብ ስደት ዝኸይድ እንዳሃይ ትፈልጥ ነይራ፣ መፁ ነይሮም፣ ኣነ እውን ኸዶም ነይረ፣ ፅቡቅ ዝምድናታት ነይሩ። ብኸማያ እምበር እንተበለ እውን ኣየፅላኣሎም ይሓቆም እኮ እዮም። ብድሕሪኡ ክንዲ ሰብ ኣኺለ እያ ማዕበል ርክባ ከመይ ቀጸለ? እወ፣ ድሕሪኡ፣ ምሳና፣ ኣጋጣሚ፣ ትምህርትታት ጀሚራ፣ ስራሕ እውን ጀሚራ። ልዕሊ ኩሉ ክብሪ ዝባ ከዓ ደጋጊሚ ኣብ ዝሓለፈ ኢንተርቪው እውን ገርናዮ ነይርና። ነዚ ክሳለጥ እውን ልዕሊ ኩሉ ክብሪ ዝህባ እታ በዓልቲ ቤት እያ። ነዚ ክወስዶ ከለኹ ስጉምትታት እውን ንሳ ቆልዓ ሕድሪ ስለ ዝኾነት ንሳ እውን ከም ድልየት በቃ፣ ባህጊ ነይርዋ እዩ። ኣሕዋታ ተጋደልቲ ነይሮማ እዮም። ስለዚስ፣ ሓብታ፣ ሰብኣይ ሓብታ እውን ኣነ፣ ኣብዚ ገዲፍያ ክኸይድ ከለኹ ዋላ እንዳ ሓወይ ከይተረፈ ዕዙዝ ታራ ተፃዊቶም እዮም ክሳብ ትስሓብ። ንዑ እውን ክብሪ ሂበየ። ልዕሊ ኩሉ ግን በዓልቲ ቤተይ ኣብቲ ታራ ንሳ ምሳና መፅያ እቲ ፕሮሰስ ናይ ምክያድ፣ ኩሉ፣ ታኢሎታት ዕዙዝ ታራ ተፃዊታ እያ። ድሕሪኡ፣ ምስ ጎበዘት ኣነ ሕጂ እቲ ምርጫ ዝመረፅክዎ እንታይ እዩ? ማለት ሲ ክትፅጋዕ ኣለዋ። ንዓይ እውን ሓደ እፎይታ እዩ ዝብል መደምደምታ እየ በፂሐ። ሕጂ ከምኡ ምስ ሓሰብኩ ሕጂ ናብ መን እያ ትፅጋዕ እውን ሓሳብ መፂኒ። ምክንያቱ ናብ ሓደ ቁሩብ ብዛዕባ እቲ መስዋእቲ መቐረት ዘይብሉ፣ እቲ ትርጉም መስዋእቲ፣ ብዙሕ ኣብ ውሽጡ ዘይብሉ እንድሕር ኮይኑ ንዓኣ ሃስያ ስለ ዝኾነ ሕጂ ኣብዚ ቁሩብ ኣነ ዝሓሰብክዎ እንታይ እዩ? ቁስሊ ናታ ዝርዳእ ክኸውን ክኽእል ኣለዎ። ስለዚ ሓብቲ ትኾኖ፣ ሓው ከዓ ዝኾና ንሱ፣ ከምኡታት ብምጥማት ኣብ ንሓወይ፣ ነታ ሰይቲ ሓወይ ሓደ፣ ናይ ርሑቕ ዝምድና ዝነበሮ ቆልዓ ነይሩ። ኣቦኡ እቲ ዝገርመካ ከዓ ንሱ ሕጂ ከም ኣጋጣሚ እዩ እቲ ዝምድና፣ ኣብኡታት ስለ ዝረኣየቶ ስለ ዝረኣኽዎ ከላለ ወሲነ እምበሪ ከም ኣጋጣሚ ከማን ኣቦኡ ኣብ 58 ነይሩ ተጋዳላይ ህዝባዊ ግንባር እዩ ነይሩ ጥራይ ዘይኮነ ኣብታ ካልኣይቲ 306 ለ ትብል ወሃዮ፣ ኣባል እዩ ነይሩ። ስለዚ መሳርሕተይ ነይሩ፣ ኣብ ወሃዮ እውን ግን 78 ናብ ኣላብርዒት ተሰዊኡ። ሕጂ ድሓር ኣኩኡ እውን ነይሩ ወንበዴ ሃብታ ኣብ፣ ምስ መጻና ኣዲኡ ብጋጣሚ ዝገርመካ ከምታ ኣብ 7 ዓመት ንማዕበል ኣዲኣ ተሰወአት ንዑ እውን ኣብ 7 ዓመት እያ፣ ኣዲኡ መይታተ ብሕማም። ኣቦኡ ከዓ ኣይረኣዮን፣ ፍጹም ኣይረኣዮን። ጥንስቲ ከላ እዩ ገዲፎ ኮይኑ ገጽ ናይ ኣቦኡ ይረኣየን። ሕጂ ድሓር ምስ ረኣኽዎ እዚ ታሪክ ከዓ ትምልላይ እውን ረጒድለይ። ወዲ ስውእ እዩ፣ ኣዲኡ እውን የላን፣ እሳ እውን ማዕበል እውን ልክዕ ክልቲኦም ኣቦኣን እንዲኣን ተሰውዩ። ስለዚ ሲ ቁስሊ ናታ ክርዳእ ክእል እዩ፣ እሳ እውን ቁስሊ ናቱ ሓዋ ክኾና ክእል እዩ፣ ሓብቲ ክትኮነ ትኽእል። ስለዚ ኢልና ሓሲብና ከምዛ ዝብለካ ትምልላይ ጀሚርናዮ ምስ ተላለዩ። ድሕሪኡ ኣብ 2006 ናብ ኣስመራ መፂና። ኣብ ኖ፣ 2006 ወይ ኣስመራ መፂና። ኣብ ቅድሚ ቤተሰብ ኩሉ ብንዳቦን ብዳደን እቲ ቤተሰብ ናተይ ኩሎም እውን ኣብቲ ምእላይ ናታ ካብ መጀመርያ ትሒዝካ ብፆተይ ዝገበርዎ ካብ ማእከላይ ቤት ፅሕፈት ኣይትበል ከቢድ ብረት ኣይትበል ከይተረፈ ተዓዲሙ፣ መርዓ ኣመርዒና እዮም። ንሱ ኣስመራ ዩኒቨርሲቲ ብዛዕባ ናይ ማይን መሬትን ትምህርቲ ወዲኡ ነይሩ። ኣደም ጎየትን ድሕሪኡ ፕሮሰስ ገይራ ከዓ ንዕኡ ወሲዳቶ ማለት እዩ። ናብርኦም ገይሮም ኣርባዕተ ቆልዑ ወሊዶም ጽቡቕ ናብራ ኣሕልፉ ኣለዉ። ኣብ ጎንና ኮይኖም ማለት እዩ። መሳጢ ታሪኽ እዩ። ንዓኻ ከቢድ ጾር እዩ። ውላድ ብርክኻ ዘይኮነ፣ ዝያዳ ኸኣ ሓላፍነት የሸክመካ ጓል ስውኣት ስለ ዝኾነት። ስለዚ እቲ ክብደቱ ካብቲ ናትካ ውላድ ተዕብዮ ዝያዳ ከይከፍኣ፣ ከይጽግማ ኢልካ ዝያዳ መስዋእቲ ከም ትኸፍል ከኣ ርዱእ እዩ። ምስ በዓልቲ ቤትካ ማለት እየ። እንታይ እፎይታ ፈጢርልካ? ሕጂ ክትሪኦ ከለኻ፣ እቲ ዝሓለፍካዮ፣ ነዛ ቆልዓ ከተዕቢ፣ ነዛ ቆልዓ ኩሉ ነገር ከተማልኣላ ባዕልኻ ትፈልጦ። ኣብ መወዳእታ ግን እንታይ እፎይታ ፈጢርልካ? እንታይ ሕልናዊ ዕግበት ፈጢርልካ? እወ፣ እቲ ኤፍረም እንታይ መስለካ፣ እቲ ካብቲ ክንገብሮ ዝግባኣና ነገራት ጥምዓዊ እንድያ እዚኣ። ንሕና ከም ተጋደልቲ ናይ ህዝባዊ ግንባርሲ፣ እዚ ናጽነት ብምንታይ እዩ መጺኡ? ድሕሪት ምልስ ኢልካ ክትሪኦ እንድሕር ኮንካ ቀሊል ታሪኽ ኣይኮነን። ሕጂ ካብ ማይ ባሕሪ ብጭልፋ ኣልዒለ ኣለኹ ኣነ። ካብ ማይ ባሕርስ ብጭልፋ እየ ገይረ። ዓቢ ነገር ገይረ ክብል ኣይክእልን እየ። ካብዚ ንላዕሊ እውን ዝገበሩ ትም ሕትም ኢሎም ዘይተዛረቡ እውን ኣለዉ። ምናልባት ከም ኣጋጣሚ ኮይኑ ንኻልኣይ ግዜ ድዩ ዋላ ኣብ ደገ እውን ዕድላት ሚድያ ስለ ዘሎ፣ ዝተተንከፈ ኸውን እዩ እዚ። ሕጂ ንእሽተይ እንተ ጌርካ ቅሳነት ትፈጥረልካ እዩ። ምኽንያቱ እንታይ እዩ? ኣይኮነን ኣብ ገድሊ ዝተሰውኦ ብጻይካ ምእንታኻ ብደረጃ ጽፍሒ እሞ ኣነ ክሓልፍ እየ፣ ኣነ ክስዋእ እየ፣ ንስኻ ኺድ ናጽነት ተበስር፣ ስድራ ቤት ርአ ኢሉ፣ ቃል ኪዳን ዝኣተወልካ ዘርኢ ናቱ ሃልዩ ንስኻ ምዕባዩ ከመይ ገይሩ ከብደካ? ዋላ ክብደት ይሃልዎ፣ ላዕልን ታሕትን ኣይነበረን ማለት ኣይኮነን። ከምቲ ደም ስንሲ ካብ ትውሕጦ፣ ካብ ጡፍ ትብሎ ትውሕጦ በዝሕ ዝበሃል፣ እቲ ከጓንፈካ ዝኽእል ጸገማት፣ ንውሽጢ ኢኻ ትውሕጦ። ዕላማ ስለ ዘለካ፣ ጓል መን እያ፣ ወዲ መን እዩ ዝውንን? ሕጂ እንታይ እየ ክብል ደልየ? ካብ ሓውካ ወዲ ኣዴኻ ካብ ማህፀን ንላዕሊ እኮ እዮም ንሳቶም ሓሊፎምልካ። ህይወት እኮ እዮም ሂቦምካ። ወዲ ኣዴኻ ክሓልፈልካ ክእል ዶ? ኣንለስ ናይ መትከል ዕላማ ዘለዎ እንተዘይኮይኑ፣ ምናልባት ናይ መትከል ዕላማ ዘለዎ እንድሕር ኮይኑ፣ ካብ ማህፀን ኣዴኻ ድርብ እዩ ሓላፍነት ኣለዎ። በቲ ማህፀን፣ በቲ ከዓ ብዕላማ። እዚኦም ግን ካብ ኣርባዕተ ኩርናዕ፣ ካብ ኩሉ ሃይማኖት፣ ንስኻ ጽናሕ፣ ኣነ ክሓልፍ ኢሎም ተሰውኡ፣ ትሕቲ ሃገራውነት ኪሎ ሜተራት ዝቐበሩ እንድሕር ኮይኖም፣ ንስኻ ገለ ክትገብር ትግደድ ኢኻ እምበሪ። ሕጂ ምስ ገበርካ ግን ገለ እፎይታ፣ ፍረ ምስ ኣፍረኻ። ንኣብነት፣ ቀዳመይቲ ቆልዓ ምስ ወለዱሲ፣ "እንታይ ክንብላ ኢና ስማ?" ኢሎምና። "ዋእ፣ ምርጫኹም እዩ እምበር" ኢለዮም። "እሞ ኣስሚና ክንብላ ኢና" ኢሎምና። ኣስሚና ኢሎማ፣ ኣጸዊዕና። ምኽንያቱ እሶም እውን ካብ ኣቦኦምን ካብ ደም ነፍሲ ወከፎም ሓሓደ እዮም። ሓው የብሎም፣ ሓብቲ የብሎም። ግን የሕዋት ኮይኖም ንሳቶም። በቲ ሰብ ኪዳን እዮም፣ በቲ ኸዓ የሕዋት እዮም። ሓዋ እዩ፣ ሓብቲ እያ ኸዓ። ውላድ ከኣ ኣፍርዮም ማለት እዩ። ሓገዝ ስለ እተገብረሎም እዩ። ስለዚ እንታይ እዩ? እታ ንስኻ ሕድሪ ናይ ሰማእታትካ ኣብ ግምት የእቲኻ ካብ ማይ ባሕሪ ገለ ብጭልፋ ምልዓል ቅሳነት ትፈጥረልካ እምበር፣ ግን ኣኻሊ ድዩ ንሱ? ካልእ ክግበር ከ የለን ድዩ? ኣሎ። ዝግበር ዝግብኦ ብዙሕ ነገር ስለ ዝኾነ እፎይታ ይፈጥረልካ እዩ ብቕንዕና። ግን ዘይተገብረ ከዓ ስለ ዝበዝሕ፣ ምኽንያቱ ሰማእታትና ዝገበርዎ፣ ሰማእታትና ሕድሪ ዝገደፉልና ቀሊል ስለ ዘይኮነ፣ ኣነ ሙሉእ ዕግበት ኢልካ ኣይትብሎን ኢኻ። ብዙሕ ዘይተገብረ ነገር ኣለና፣ ግን ነዛ ጉዳይ እዚኣ ምውጋን፣ ኣብ ሸቶኣ ምብጻሕ፣ ብዝከኣለካ መጠን ምስ ብጾትካ፣ ምስ ኩሎም፣ ካብ በዓልቲ ቤተይ ጀሚርካ ዝወፈናዮ፣ ካብ ቤተሰበይ ጀሚርካ ምሕብሓብ ኣብዛ ቆልዓ ዝተገብረ ከይቆረረት። እንጀራ እኮ ስኢነ ኣይኮነን። መንግስቲ እኮ እንጀራ ከዕብዮ ይኽእልን፣ ግን ሕቕፎ ናይ ኣቦን ኣደን ኣነ ኣለኹኻ ኢልካ እንተ ደኣ፣ ኣጆኻ ኢልካዮ ኣብ ዝብጻሕ በጺሑ። ስለዚ ንስኻ ዕድለኛ፣ ንሱ ዕድለኛታት ኮይኖም ተረዲኣኒ፣ መራኽብቲ ኮይኖም፣ ስድራ ኮይኖም እነበርሎም ፈርዮም። ስለዚ እዚኣቶም ከኣ፣ ኣካል ናይቲ ህዝቢ ኤርትራ ስለ ዝኾኑ ናይ ኩሎም ንመጎስ እየ ዝብሎ፣ ናይ በይነይ ጥራይ ኣይኮነን፣ ናይ ኩሎም ሓጎስ እዩ ዝብል። ማዕበል ምስ በዓል ቤታ ክልቲኦም ደቂ ስውኣት እዮም። ክልቲኦም ወለዶም ስኢኖም እዮም፣ ኣቦኦም ኣዲኦም። ማዕበል ኣቦኣን ኣዲኣን ኣብ ሜዳ ተሰዊኦም። በዓል ቤታ እውን፣ ወላዲኡ ተጋዳላይ ተሰዊኡ። ከምኡ እውን ኣዲኡ ኸኣ፣ ብሞት ተፈልያቶ። ስለዚ ወለዲ እውን የብሎምን። ወለዲ ግን ረኺቦም ዓብዮም፣ እቲ ዝግባእ፣ ክንክን ረኺቦም፣ እቲ ዝግባእ ትምህርቲ ረኺቦም ኣብ ጽቡቕ ደረጃ ኣለዉ ኢልካና። ሃገራውነቶም ከመይ ኣሎ? ሃገራውነቶም ጽቡቕ እዩ። ኣብ እምነቶም እዮም። እታ ንሕና ንኽተላ እዮም ዝኽተሉ ዘለዉ። ምናልባት ኣብ ሚድያ ወፂኦም ክረኣዩ ይከኣሉ ንኾኑ። እቲ ስደት መናብሮ ሕጂ ርኣይ ኣርባዕተ ቆልዓ ክትወልድ ኣብትን ናብትን ክትብል ምናልባት ኣይተበሉ። እንተዘይኮይኑ እምነቶም ኣብ ሃገራውነቶም ክልቲኦም ኣነ ይፍትሾም እየ ብቕንዕና ክነግረካ። ክፍትሾም ከዓ ባህርያዊ እዩ። ምኽንያቱ ዋጋ ዝተኸፍሎ ዋጋ ብዋጋ ከዓ ዋጋ ወለዶም ስለ ዝኾነ እሞ ድርብ ስለ ዝኾነ ሰንከልከል ከይህሉ ፍትሾም እየ። ስለዚ ኣብ መትከሎም እዮም ዘለዉ፣ ኣብ እምነት እዮም ዘለዉ። ስለዚ ኣነ ዘሰክፍ ነገር ኣይረኣኹሎምን። ስጡም ኣብ ሃገራውነቶም ኣብ ፍቕሮም እውን ልክዕ ከምኡ እየ ዝሪኦ ዘለኹ ኣነ። ስዩም፣ ምናልባት ኣብ ቃልካ እንታይ ኢልካኒ፣ እቲ ኣነ ዝገበርክዎስ ጥምዓዊ እዩ፣ ብዙሓት ከምኡ ዝገብሩ ኣለዉ ኢልካኒ። በረኣእያ ናተይ ግን ኣዝዩ ብዙሕ ከምኡ ይገብር ኣሎ ክብል ኣይክእልኒ። ከምዚ ውላድ ደቂ ስውኣት ነፍሲ ወከፎም ሕድሪ ናይ ሰማእታቶም ወሲዶም የዕብዩ እዮም ክንብል ኣይንኽእልን፣ ኣይደፍርን እውን። እንታይ ግብረ መልሲ ረኺብካ ካብ ህዝቢ፣ ብፍላይ ከዓ ካብ ብጾትካ ኣብ ዝተፈላለዩ እውን ንታሪክካ ዝፈልጡ ወይ እውን ብሚድያ ዝሰምዕዎ ነዚ ታሪክ እዚ? እወ፣ እንታይ መስለካ፣ እቲ ሓደ ብቲ ስነ ምግባር ናይ ህዝቢ ኤርትራ ሲ ውሑድ ዘይረብሕ ኣረኣእያ ዘለዎ ክህሉ ይኽእል እዩ። 99 ካብ 100 ህዝቢ ኤርትራ ግን ንጽቡቕ ንዝገበረ ናይ ምምጓስ ባህሉ እዩ። ሕጂ ካብ ብጾተይ ካብ ዝለዓለ ክሳብ ዝተሓተ ጽፍሒ ወዶም ጓሎም ዋላ ካብ ህዝቢ ናይ ብሓቂ ኣብ ዝሓለፈ ኣብቲ መርዕኦም እውን ተቐዲሑ ተፈንዩ ስለ ዝነበረ ዝነኣድ ምስጋና እዩ። ናይ ብሓቂ ኣጆኻ ንፉዕ፣ ናይ ብሓቂ በዓል ሕድሪ ኢሎም ሞራል ህቡኻ እዮም። ሕጂ እንታይ ከጋንን ኢለ ዘይኮንኩ ኣነ ዘይገበርናዮ ብዙሕ ነገር ኣሎ ኤፍረም። ምናልባት ትም ኢሎም ዘለዉ እውን ካብዚ ንላዕሊ ዝሰርሑ እውን ዘየተንፈሱ ኣለዉ። ተፈቲሾም ከምዚ ሚድያታት ክረአ ከሎ ከዓ ታራ ናቶም መፂኦም መሃሪ ስለ ዝኾነ ኣብ ሚድያ ቀሪቦም ክዛረቡ ተስፋ ገብር ብለካ። ስለዚ እንታይ እዩ ግብረ መልሲ ናይ ህዝቢ ኤርትራ? እወ ንእሽተይ እያ ንዓይ፣ ኣነ ብኸምኡ እየ። ምኽንያቱ ምስ ምንታይ እየ ዘወዳድሮ? እንታይ እዮም ገይሮምለይ ንዓይ ስድራ ቤቶም? ህይወቶም እዮም ከፊሎምለይ። ብዝኾነ ይኹን መለክዒ ብገንዘብ ይኹን ወሎ እውን በቲ ኣብ ትሕቲ መሬት ዘሎ መዓዲ ክምዘን ዘይክእል ህይወት መዛመንቲ የብሉን። ንሱ እዮም ሓሊፎም። ሕጂ ኣነ ንእሽተይ ነገር ገይረ ንዓቶም ሓላፍነት ወሲደ በቃ ናብርኦም ከም ዝመርሑ እየ ገይረ። ዓባይ ገይረ ኣይብላን እየ። ግብረ መልሲ ብህዝቢ ግን ካብ ስድራ ቤት ጀሚርካ ኣኽብሮት ኣሎ፣ ጽቡቕ ኣድናቖት ኣሎ። ንሶም ከዓኒ ኣብ ስጡም መገዲ ከዱ ስለ ዘለዉ ናይ ብሓቂ ትሕጎስ ኢኻ። ስለዚ የቐንየለይ ዝብል እቲ ህዝቢ እውን ግብረ መልሲ ዝህበካ ናይ ብሓቂ እዩ። ግን ዘይተፈተሸ ነገር ከ ኣሎ። ካልእ ታሪኻት ዝተገብረ ስለ ዘሎ ኣብ ሚድያ ቀሪቦም ከተንፍሱ እሞኒ ሞጎስ ናይቲ ህዝቢ ክረኽቡ፣ ካልእ ዘይተገብረ እንድሕር ሃሊኸ ንብድሕሪ ሕጂ እውን፣ ንብድሕሪ ሕጂ መስዋእቲ እኮ የቋርፀን ይቕፅል እኮ እዩ ዘሎ። እንደይ እኮ ኣለውና ቆልዑ ዝኽተሙ እኮ ኣለውና። ክንገብሮ ዝግብኣና ዋላ እኳ ብደረጃ መንግስቲ ሓላፍነት ወሲዱ ከምዚ ክትገብሩ ኣለኩም መምርሒ ዘድልየና እኮ ኣይኮነን። ኣነ ክነግረካ እዛ ሃገር እዚኣ ኩሉ ግዜ ብዋጋ መስዋእቲ ካብ ምኽፋል ጠጠው ስለ ዘይብለት ክንገብሮ ዝግብኣና ነገራት ክንተሓገዞ ዝግብኣና ብፍላይ ከማን በጃ ሃገር ንዝወደቑ ስድራ ቤቶም ኣጆኹም ክንብል ኣቦ ክንከውን ሓው ክንከውን ኣደ ክንከውን ሲ ናትና ሓላፍነት እየ ክብል ዝደሊ። ንስኻ እንታይ ክትብል ጸኒሕካ? ወለዶም በጃ እዮም ሓሊፎም ኢልካ። እዚ ቃል እዚ ከቢድ ቃል እዩ። ንስኻ ተጋዳላይ ኢኻ። በጃ ህዝቢ ክትስዋእ እውን ኣብ ሜዳ ወሪድካ እቲ ግቡእካ ፈጺምካ። ብዙሕ ላዕልን ታሕትን ናይ ቃልሲ ርኢኻ። ኣብ መወዳእታ ኸኣ ዕድለኛ ኮንካ ምስቶም ናጽነት ዘምጽኡ ዕዉታት ኮንካ። ከምዚ ክንብሎ ጸናሕና ኸኣ እዚ ታሪክካ ክንሰምዖ ጸኒሕና። ኣነ በጃ እዮም ሓሊፎም ትብል ኣለኻ። እሞ ኸኣ ኣብ ገድልኻ እጃምካ ዘበርከትካ ሰብ። ኣብዚ እዋን እዚ ዋላ ውሑዳት ይኹኑ ብፍላይ ከኣ ኣብ ደገ ነዚ ዘንጊዖም ነዚ ሃገር ከማን ገሊኦምሲ እጃሞም እውን ዘይገበሩላ ከነኣእስዋ ከምኡ እውን ኣብ ዋጋ ዕዳጋ ከውርድዋ ንሰምዕን ንርእን ኣለና። ነዚኦም እንታይ ትብሎም? ውሑዳት ምናልባት ዘይበሰሉ ክህልውና ክእሉ እዮም። ብዕድመ ንግዜ ትገድፈሎም መንእሰያት ኮይኖም፣ መንእሰይ ኩሉ ግዜ ኣብ ብርኩ እንዲ ዘተንፍስ ናይ ምምዝዛን ተኽእሎ ቁሩብ ክውሕዶ ይኽእል እዩ። ግዜ ዕድመ መምህር እዩ ንገዛእ ርእሱ፣ ምስ ዕድመ ከዓ ዝበስል ነገር ኣሎ። ዘይበስሉ ገርዛማት ግን ኣለውና ከዓ ፍጽም ዋላ ኣጽዒርካ ክበስሉ ዘይክእሉ ገርዛማት፣ ገለ እውን ከምዚ ቅድሚ ሕጂ ዝበልክዎ፣ ኣብ ቀልቀል ወያኔ ዓኺኾም ዝዓበዩ ወይጦታት እውን ኣለውና። ከብዶም ዘቐድሙ ሰብ ረብሓ ከዓ ኣለውና። ሕጂ ብዙሓት ኣይኮኑን። እንታይ ይብሉኻሲ፣ ካብ ጸጊበን ዝዕንድራስ ይዕንድራ ኣለዋ ኢለን ዝዕንድራ ዝበዝሓ ብሉ። እተን ጸጊበን ዝዕንድራ ውሑዳት እየን። እቶም ሰብ ረብሓ ውሑዳት እዮም። እቶም ይኸዱ ኣለዉ ኢሎም ዝዕንድሩ ግን ብዙሓት እንድዮም። ናይ ግዜ ሕቶ እዩ። ኣብ 2018 ስምምዕ ምስ ኢትዮጵያ ምስ ተፈጥረ ብዙሕ መንእሰይ ኣንፈቱ ተመሊሱ። ካብ ሓዲዱ ስሒቱ ዝነበረ ኣብ መስመሩ ዝመጸ ብዙሕ እዩ። ኣብ መዓልቲ ናጽነት፣ ኣብ መዓልቲ ስዋኣት ክትሪኦ ከለኻ ብዙሕ ብዕድመን ብገጽን ብዙሕ መስመሩ ዝሓዘ ኣለና። ሕጂ ኣነ ምስ ግዜ ክመጽእ እዩ፣ መንእሰይ ዘይተርፍ እዩ። እቲ ሰብ ረብሓ ከምቶም ዝበልክዎም ዋላ ዝጸዓርካ እንተጸዓርካ፣ ከይለቦም ዝሸምገሉ ግን ኣይምለሱን እዮም። ወይ እውን እቶም ገርዛማት ንብሎም ክበስሉ ዘይደልዩ ግን ኣይበስሉን እዮም። ወይ እውን ሰብ ረብሓ ከብዶም ዝቐድሙ እንድሕር ኮይኖም እዚኦም እውን ኩሉ ግዜ ኣብ ሃገር ከምኡታት ኣሎ። ብውሑድ ቁጽሪ ክኸውን ይኽእል እዩ። ትሕቲ ሃገራውነት ዝሓስቡ እውን ኣለዉ። ዘገርም እዩ። ስዉእ ንትሕቲ ሃገራውነት ከምቲ ዓንተወይ ዝበልክዎ ኪሎ ሜተራት እዩ ቀቢርዎ። ሃገር እዩ ቀዲሙ። ኣርባዕተ ኩርናዕ እዩ። ሓደ እዩ ሃይማኖቱ፣ ሓደ እዩ ምስሉ። ብኸምኡ ኢኻ ተሰዊኡ። ንሃገር ነዛ ባንዴራ እዩ እዚኣ ኢሉ እዩ ሓሊፉ። ሕጂ ኣብዚ ታሪኽ እዚ፣ እዚ ከሎ ምስልኻ፣ ካብዚ ታሪኽ እዚ፣ ካብዚ ሓዲድ እዚ ወፂኻ ሕጂ ክብድኻ ከትቐድም፣ ወይ እውን ኣብዚ ትሑት ዝኾነ ትሕቲ ሃገራውነት ክትኣቱ ከለኻ ግን ይፋል ኣይመገድኻን ትብሎ። ከም ዝበልኩኻ፣ እቲ ክምለስ ዘይደሊ ውሑድ ክኸውን ይኽእል፣ ይምሓርካ ኢኻ ትብሎ። እቲ ዝበዝሕ መንእሰይ ግን ይፋል ይገበይካን ኣይመገድኻን እዩ፣ መስመርካ ሕዝ። እዛ ሃገር እዚኣ ዋጋ ጀጋኑ እያ፣ ዋጋ ሃገር ጀጋኑ እያ። ህዝባዊ ግንባር እቲ ዝለዓለ መልክዕ ናይ ውዳቤ ናይ ህዝቢ ኤርትራ እዩ። ስለምንታይ ከምኡ ንብል? ህዝባዊ ግንባር እኮ፣ ነፍሲ ወከፍና፣ ኣነ ካብ ሓንቲ ኩርናዕ ናይ ሓንቲ ስድራ ቤት እየ፣ ዝተወሰኑ ኣሕዋት ኣሓት ኣለዋኒ። ኣብ ህዝባዊ ግንባር ምስ መጻኹ ግን ኣነ ክነግረካ፣ ሓሙሽተ ህዋሳተይ ወሪሱ ወይ ሃጊሩ ሃገራዊ እዩ ገይርኒ። ኣሕዋት ፈጢርለይ፣ ብሚልዮናት ዝኾኑ ኣሓት ፈጢርለይ፣ ኣስፊሑ ከም ዝሓስብ ገይርኒ። ካብቶም ካብ ኣደይ ካብ ኣቦይ ዝተወልዱ ሓሙሽተ ድዮም 10 ድዮም ኣሕዋት ንላዕሊ፣ ሚልዮናት ኣሕዋት ከም ዘለዋኒ፣ ኣሓት ከም ዘለዋኒ ገይርኒ። ኣስፊሑ ከም ዝጥምት ገይርኒ። እዚ እዩ ህዝባዊ ግንባር ምስሉ። ስለዚ ክንዲ ዘህብተመካ፣ ሓንጎልካ ክንዲ ዘስፍሓካ፣ እሺ ኢልካ ተቐቢልካ፣ ከም ማይ ድጋም ትሕጸቦ፣ ወይ እውን ከም ፈውሲ ትውሕጦ እምበር፣ ነዚ ክትተፍኦ ምፍታን ኣይታሪኽካን። ምስሊ ህዝቢ ኤርትራ እዚ እዩ። ህዝባዊ ግንባር ከዓ እዚ እዩ ፈጢሩ። ህዝባዊ ግንባር ሰብ እዩ ዝፈጥር ክንብል ከለና እንታይ እዩ? ከምቲ መጀመርያ ዝበልክዎ፣ ንሕና ሲ ውሑዳት ክነስላ ክንዲ ብዙሓት ኢና። ብቁጽሪ እኮ ኣይኮናን ብዙሓት ንሕና፣ በተሓሳስባ ኢና። ብናይ ክንገብር፣ ብናይ ምምካት። ኣብ ድፋዕ ከለና ሓደ ክንዲ 10 ንብል ዲና? እንታይ ዲና? ን10 ንገጥም። ብኸመይ? ዝስሕፍሐ ቦታ ሓደ ሰብ ይሕዞ። ዓሪቑ ከሎ ከም ዘይዓረቐ፣ ጠምዩ ከሎ ከም ዘይጠምቀ፣ ደኺሙ ከሎ ከም ዘይደኸመ ራኢ ኣለዎ። እዚ እኮ ሓንጎልካ እዩ፣ ኣብዚ እዩ ዝህነጽ፣ ኣብዚ ሓንጎል እዩ ዝህነጽ። ሕጂ ሓደ ክንዲ 10 በተሓሳስባ እዩ፣ ክንዲ 10 ትምክት፣ ሓደ ክነስኻ። ስለዚ ህዝባዊ ግንባር ሰብ እዩ ዝፈጥር ክበሃል ከሎ እንታይ እዩ? ኣብ ኣተሓሳስባኻ እዩ ዝቕይረካ። ትሕቲ ሃገራውነት ኣየዋጽኣካን እዩ፣ ትርጉም የብሉን። ኣሕዋት ኣለዋኻ፣ ኣሓት ኣለዋኻ፣ ሃገር ዝጥምቱ፣ ካብ ኣርባዕተ ኩርናዕ ክብለካ ከሎ፣ ትኾርዕ እምበር፣ ትሕበን እምበር እዩ። እሱ ስለ ዝኣመኑ እዮም ከኣ ህይወቶም ሂቦም። እዚ እዩ ምስልና፣ እዚ እዩ ታሪኽና። ስዉኣትና እዚ እንድሕር ኮይኖም፣ ኣነ ነዚ ታሪኽ እዚ ከመይ ገይረ እየ እሞ ክሕዶ? ኣነ ከመይ ገይረ እየ እሞ ክብደይ ከቐድም ነዚ? ኣነ ከመይ ገይረ እየ እሞ ትሕቲ ሃገራውነት ክሓስብ? ኣይፋል። ምልስ ኢለ ታሪኸይ ክሪኦ ክኽእል ኣለኒ። ምልስ ኢለ ምስለይ ክርኢ ክኽእል ኣለኒ። ክብርታትና ከኣ እዚ እዩ ናይ ሕብረተሰብና። ታሪኽ ምትሕግጋዝ፣ ታሪኽ ምውፋይ፣ ታሪኽ ጻዕራምነት፣ ኣብ መወዳእታ ከኣ ታሪኽ መስዋእትነት እኮ እዩ እዚ ህዝቢ እዚ። ህዝባዊ ግንባር ከኣ ካብዚ በቒሉ ነዚ ዓቂቡ ሓደ ምስሊ ገይሩ ፈጢሩና ከዓ። ስለዚ ህዝባዊ ግንባር እቲ ዝለዓለ መልክዕ ውዳቤ ናይ ህዝቢ ኤርትራ እዩ ዘብሎ። ንትምክሕቲ ይኮናን፣ ኣነ ቅርሺ ስለ ዝረክብ ወይ ሓለፋ ስለ ዘለኒ ይኮንኩን። ኣይኮነን። እዚ ምስሊ እምበር ናይ ብሓቂ ምስሊ ናይ ህዝቢ ኤርትራ፣ እዚ እምበር ምስሊ ናይ ህዝባዊ ግንባር። ከመይ ጌርካ ትጉሕዶ? ሓውካ፣ ሓብትኻ፣ ቤተሰብካ፣ ከባቢኻ ተሰዋኣሉስ፣ ንስኻ መላገጺ ናይ ካልኦት ወይ እውን ቅርሺ ተዋሂብካ ንስኻ ሃገርካ ክትክሕድ? ኣደን ሃገርን ኣይቀየርን እያ፣ ሽየጥ ኣይልወጥን እዩ። ኣደ ዝወለደትካ ማህፀን 9 ወርሒ ብከብዳ፣ 2 ድዩ 3 ዓመት ኣብ ዝባና ኣጥብያ ዘዕብየትካስ ኣደ ትቕይር? ትቕይር ትኽእል ኣደ ኣይትቕይርን እያ። ሃገር ከኣ ኣይቅየርን እዩ። ኣደን ሃገርን ሓደ እየ። እንድሕር ኣዴኻ ትፈትዋንካ፣ ሃገር ከኣ ንሳ እያ። ምስሊ ናይ ሃገር እያ ኣዴኻ። ስለዚ ዝተጋገኹም እንድሕር ሃሊኹም መንእሰይ፣ ይፋል፣ ይገበይኩምን መገድኹም ኣይኮነን። መስመሩ ሕዙ። መስመር ጽንዓት እዩ። መስመር ሓድነት እዩ። መስመር ፍቕሪ እዩ እዚ ሕብረተሰብ እዚ። ብዋዛ ፈዛዛ ከኣ ኣይመጸን፣ መስዋእቲ እዩ። ንባንዴራ ንሃገር ንምምጻእ ልዕሊ 65,000 ከፊልና። ቀዳማይ ወራር ወያኔ ልዕሊ 19 ከፊልና። ሕጂ እውን ይብዛሕ ይውሓድ ከፊልና ኣለና። ክሳብ መንደላይ። እንታይ እዩ ታሪኽ እዚ? እንታይ እዩ ዝምስል እዚ? ታሪኽ ምሕባን እኮ እዩ። ታሪኽካ እኮ እዩ። ከመይ ጌርካ ካብዚ ትወፅእ? ኣሰር ናይ ልቕላቓት ገለመለ ምኽታል ወይ እውን ኣሰር ናይቶም ሰብ ዕላማታት ናይ ምዕራባውያን። ምዕራባውያን ደኣ እሞ ብቁስሊ ካልኦት እኮ እዮም ክፃወቱ ዝነብሩ። ሰብኣውነት ዘይግድሶም ብቁስሊ ናይ ንጹሃን ደቂ ሰባት ዝፃወቱ እዮም። ቁስሊ ክትኽትኸሉ ከለዉ ዝስዕቁ እኮ እዮም፣ ኣነ ክነግረካ። ስለዚ ኣሰር ናቶም፣ ግዙእ ናቶም ኮንካ ከይትኸይድ። እዚ ይምስልኻ። ጥሜት ኣይቀትልኒ። ታሪኽ እዩ ከዓ ዝነብር። ስለዚስ ታሪኽካ እዚ እንድሕር ኮይኑ መንእሰይ ይፋል መገድኻ ርአ። ተመለስ። ሃገር ጽንዓት እያ፣ ሃገር ክብሪ እያ፣ ሃገር ሓድነት እያ፣ ሃገር ፍቕሪ እያ። ስለዚ ሃገረይ ብመስዋእቲ ስቕ ኢልካ ኣይኮነን፣ ብገንዘብ ገዚእኻ ተምጽኦ ኣይኮነን። ክብረታት ናይ ሓደ ሃገር ብመስዋእቲ፣ ብህይወት። ስለዚ እዚ እንድሕር ኮይኑ ምስልኻ ምልስ ኢልካ ታሪኽካ ገንጽል። ምልስ ኢልካ ናይ ኣቦታትካ፣ ናይ ኣሕዋትካትካ፣ ናይ ኣያታትካ ታሪኽ ርአ እሞኒ እቲ ካብ ሓዲድ ወጺኻዮ ዘለኻ ኣብ መስመርካ ተመለስ እዩ ክብል ዝኽእል። ክቡራትን ክቡራንን፣ ህይወት ማዕበል መሓመድ ክለይ ምስ ስድራ ቤት ስዩም ክሳብ ሕጂ ከመይ ይቕጽል ኣሎ? ተጋዳላይ ስዩም ብዘይካዚኦም ካልኦት ቆልዑ እውን ምስ በዓልቲ ቤቱ ብምዃን ይዕቢ እዩ። ተኻፊልካ ምንባር ዝብል ዕላማ ንሱን በዓልቲ ቤቱን ብምቕዳም፣ ሕድሪ ሰማእታት ብዝተፈላለየ መገዲ ካብ ምትግባር እውን ድሕር ዝብሉ ኣይኮኑን። እዚ ናትና ተራ ኣዝዩ ጥምዓዊ እዩ በሃላይ ስዩም፣ ብዛዕባ ሃገርን ሃገርነትን፣ እዋናዊ ኩነታት ፖለቲካ ሃገርናን ከምኡውን ኣብ ልዕሊ ስዋኣትና ክንገብሮ ብዛዕባ ዝግብኣና ጉቡኣት ምስ ገድላዊ ህይወቱ ብምትሕሓዝ እውን ዝሃበና ቃል ኣሎ። ብዛዕባ እዝን ካልእ ታሪኽ ህይወት ናይ ማዕበል ጓሉን ሰፊሕ ዕላል እውን ኣዕሊልና ኣሎ። ዝመጽእ ግዜ ኣብ እነቕርቦ ካልኣይ ክፋል ትሕዝቶ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኹላትና ብምባል ዝፋነወኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ደሓን ቀንዩ። ዓወት ንሓፋሽ።